ደሓን ዲኹም? ኤቭሪባዲ እንኳዕ መጻኹም። ኣምላኽ ዝተመስገነ ይኹን። ኣለኹም ንሓውና ዳኒ ዝፈት ዝቕንሲ ወይ ስታርባክስ ወይ ቤት ምግቢ ወሲድኩም ኣስትዮ ነብልዖ ትብሉ ክንደይ ኣለኹም? ኤቭሪባዲ፣ ኢየሱስ ክርስቶስ ጎይታ እዩ። ያ፣ ኩላህና ከምኡ ከም ፈልጥ እየ። ግን ግዜ ስለ ዘይብሉ ኩላህና ድማ ዝኸውን ግን ኣብ ውሽጥኹም ዝኾነ ነገር ኣብ ክንዲ ስታርባክስ ትወስድዎ፣ ኣብ ክንዲ ዕዎ እታ ንቤት ምግቢ ስታርባክስን ዝተሓስበት እዚኣ ክትገዝእዋ ኢኹም ማለት እዩ። ግርም ዶኒ? ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ዝተመስገና እዩ። ኣብ ብልዒ ወይ ኣብ ስታርባክስ ካብ ዝጠፍእ ኣብዚኣ ትጥፋእ። ብዛዕባ እዚኣ ንእሽተይ ክዛረበና እዩ ዳኒ። ካሽ ሒዝኩም ዝመጻኹም ሎም መዓልቲ ውስድ ውስድ ከተብልዎን ትኽእሉ። ተዘይኮይኑ ጽባሕ ካሽ ሒዝና መጺና፣ እተን ሒዝወን ዝመጽ እግዚኣብሔር ይመስገን። ደሓን ዶ ሓዲርኩም? ደሓን ዶ ውዒልኩም? ደሓን ዶ ኣለኹም? በዚ ኣይፍቀድ። በዚ ዘለኹም ኣይክምህረኩምን እየ። ኣነ የለኹም ምሳኹም። በዚ ኢኹም ክትኮኑ፣ ምኽንያቱ ውሕዳት እንዲና። እቲ ስላይድ እውን ናብኡ ይገጽ። ብጣዕሚ ብጣዕሚ ጽቡቕ። ብጣዕሚ ጽቡቕ። ናይዚኣ ሓሳብ ካብ ተጀመረት ብዛዕባ እዚኣ ሓብትና ሊያ ትበሃል ኣብ ቤተ ክርስቲያንና ኣብቲ ናትና ዩቱብ ትከታተሉ ኮይኑ ትሰርሕ፣ ታና ድማ ተዋስኦ ትሰርሕ፣ ፍትሒ ሓፍትና እያ። ነዚኣ ናበይ ንምንታይ ኣረኪባታ? ናይ ቆልዑ ኣብ ቤተ ክርስቲያን ዘለዉ ሲ 100% ኣታዊኣ ጠቕላላ ነታ ሲዲ ኣረኪባስ ናይ ቆልዑ እያ ገይራታ። ስለዚ ናይ ሓቂ ንዓኦም ምትብባዕ እዩ፣ ዕዮ ንደቅና ድማ እዩ ዝኸውን። እታ ዝተገዝኣ ሒዘየን ናብኣ እየ ከብፅሓ። ኣብታ ቸርችና እያ። እታ ንዓ 5 ሳንቲም ኣይትወስድን እያ። ኩሉ ኤክስፐንስ ኣብ ኢትዮጵያ ከይዳ ስሪሓቶ እያ። ደስ ዘብል መዝሙር ድማ እዩ። በቃ ብኣ ክትባረኹ ኣነ ንዓኹም ገድፋ እየ። 10 ቅርሺ እያ ዋግኣ። ኣትኩም ኣብ ልብኹም ከም ድመት። ደሓን ዶ ነርና ትማሊ? ደሓን ነርና? እንታይ ደኣ ድምፅኹም ደኣ ከመይ? ደሓን ዶ ነርና? ትማሊ ነርኩም፣ ሎሚ ዘየለኹም ሰባት ተለኹም እስኪ ኢድኩም ኣርእዩኒ። ትማሊ ነርኩም፣ ሎሚ ዘየለኹም። ደሓን ኢና ደና። እሺ፣ ስለዚ ትማሊ ኣይነበርኩን ትብሉ ሰባት፣ እስኪ ትማሊ ዘይነበርኩም፣ ምናልባት ሓደ ሰብ ወይለይ፣ ሰለስተ ኣርባዕተ፣ ወይለይ። እምበኣር እንታይ ኢና ክንገብር? ነቶም ትማሊ ዘይነበሩ ፈተና ንዖም ኢና ንቦ። ደሓን፣ ቶም ኢና ኢልና ክንከይድ ኢና። ትማሊ ከምዚ ኣይንበል ኢልና። ብኣ ኢና ክንጅምር። ከመይ ኣይንብል ኢና? በጃኹም። ከመይ ኣይንብል ኢና? ከምዚ ኣይንብል ኢና። ከመይ ኢና ንብል? ኣነ እየ፣ እስኪ ንዓይ እየ ክርኢ። ብሓቂ ሎሚ ብሕልፊ ሲሪየስ ዝኾነ ክንዘራረብ ኢና። ንዓይ ኢና ክንርኢ። ኣነ ክምህሮ ዝደሊ ዘለኹ ሓሳባት ብዙሕ ዓይነት ትምህርትታት ኣሎ። ኣብዚ ትምህርቲ እዚ ከምዚ ዓይነት ግን እቲ ፕራክቲካል ላይፍ ኣብ ክርስትና፣ መጽሓፍ ቅዱስ ኣብ ክርስትና ህይወትና ሳብ ዕለት ዕለት ከመይ ንነብሮ ብዝብል፣ ኣብ ቤትና ከመይ ንነብሮ ዝብል ሓሳብ ኢና ንርኢ። መንፈስ ቅዱስ ዘለዎ ቤትን መንፈስ ቅዱስ ዘይብሉ ቤትን ክፈላለ ኣለዎ። ሓቀይ? ኖ፣ ኖ፣ ኣይሰማዕኩምን። ሓቀይ ዶ? ክንዲ ምንታይ ክፈላለ ኣለዎ? ብጣዕሚ ሰማይን ምድርን ፍልልይ እዩ ዘለዎ። ሰማይን ምድርን ዝፈጠረ ኣምላኽ ምሳኻ ክነብር ከሎ፣ ክሕግዘካ ከሎ፣ ብኹሉ ኢኻ ጥዑም ዝኸውን። ድዒ መንፈስ ቅዱስ ዘለዎ ቤት ሲ፣ ከመይ ዓይነት ክኾን ኣሎ ኢና ንርኢ። ኣብ ህይወትና ጎይታ ሒዝና ከመይ ኢና ንነብር ሓሳብ። እምበኣር ሎሚ ንርእሰይ ተዛረበኒ፣ ንዓይ ተዛረበኒ ክብል ኢላ ሓጻር ጸሎት ክንጽሊ ኢና፣ ናብ ቃል ኣምላኽ ክንከይድ። እግዚኣብሔር ሓያል፣ እግዚኣብሔር ልዑል፣ ሰማይን ምድርን ዝፈጠርካ እግዚኣብሔር ኣምላኽና ነመስግነካ ኣሎና። ክትምስገን ዝግብኣካ ኣምላኽ ስለ ዝኾንካ። ንስኻ ፈጣሪ ኢኻ፣ ኩሉ ድማ ፍጡር እዩ። ንስኻ ጻድቕ ኣምላኽ ኢኻ፣ ኩሉ ድማ ስቕ ኢሉ እዩ እግዚኣብሔር። ብሕልፊ ንሕና ብዙሕ ሓጢኣት ዘሎና ድኹማት ሰባት ኢና። ኩሉ ትኽእል፣ ኣብ ኩሉ ቦታ ዘለኻ፣ ንኹሉ ትፈልጥ ሓደ በይንኻ ኢኻ። ስለዚ ክትምለኽ ይግብኣካ እዩ እግዚኣብሔር ኣምላኽ። ብዝገርም መንገዲ ድማ ናብ ብፋጻኻ ናብ ምድሓን ኣምጺኻና፣ ካብቲ ጸልማት ናብቲ ዘገርም ብርሃንካ ስለ ዘእተኻና ነመስግነካ ኣሎና። ናይ ዘለኣለም ህይወት ዘሎና ሰባት ስለ ዝኾንና ተመስገን። ድሕሪ እዛ ምድሪ እዚኣ ሲ እግዚኣብሔር ኣምላኸ ንነብረሉ፣ ምሳኻ ንነብረሉ ቦታ ቤት ስለ ዘሎና ነመስግነካ ኣሎና። ሎሚ ድማ ጎይታዬ ብዛዕባ ቤትና ክንዛረብ መጺና ኣለና እሞ ንዓና ንውሽጥና ክትዛረበና ንጽሊ ኣሎና። በቲ ትብለና ድማ ክንነብር ክትረድኣና ጸጋኻ ክበዝሓልና ንልምነካ ኣሎና። እትፈትዎ ወድኻ ብኢየሱስ ክርስቶስ ስም ኣሜን፣ ኣሜን። ስለዚ መጀመርያ ክንጅምር ከለና ኣሕዋተየ ብዛዕባ እንታይ ኢና ከይድና ነርና ትዝክርዎ? ብዛዕባ ክልተ ዓይነት መገድታት ከም ዘለዋ ኢና ርኢና። ሓደ ብመገዲ እግዚኣብሔር ትመላለስ ወይ ጽቡቕ ኣሎ። ወይ ብመገዲ እግዚኣብሔር ኢኻ ትኸይድ ወይ ብመገድኻ ኢኻ ትኸይድ። ኣይናይ ይሕሸና? ኣታ ኣለኹም ዲኹም? ብመን ይሕሸና? ቀሊል ኣይኮነን። ሓንሳብ በቲ መገዲ እግዚኣብሔር ክትከይድ ከለኻ ናይ ባዕልኻ ድቑረጽ ነገር፣ ናይ ባዕልኻ ኖ ትብሎ ነገር ኣሎካ። ምኽንያቱ ናይ እግዚኣብሔር መገዲ ናይ እግዚኣብሔር መገዲ እዩ። ኣብኡ ክትከይድ ከለኻ ማዕበል ክመጽእ ይኽእል እዩ ኢልና፣ ሓቀይ? ኣብኡ ክትከይድ ከለኻ ማይ ክሰኣን ይከኣል እዩ። ካብቲ ማይ ግን ንቐለ ሰብ ንእሽተይ ደይኮነት ከምዚኣ ደይኮነ ድህብ እግዚኣብሔር ነቲ ሚልዮን ሰብ ደስቲ ኣምላኽ ምዃኑ ተዛሪብና። እዚ ንእግዚኣብሔር ሲ ዝጨንቆ ገለ ነገር ዶ ኣሎ? መን እዩ ብዛዕባ እዚ ኣምጺኡና ዘሎ? እምበኣር ብዛዕባ ኣብርሃም ኢና ንዛረብ ነርና ኣብቲ መጀመርታ። ኣብርሃም ዓብዪ ምዃኑ ንርኢ ኢና። ብመገዲ እግዚኣብሔር ክኸይድ፣ ንሱ ምስ ከደ ድማ ንሱን ቤቱን፣ ቤቱን ደቁን መገዲ እግዚኣብሔር ክሕልዉ። እስኪ በሉ፣ ቤቱን ደቁን መገዲ እግዚኣብሔር ክሕልዉ። ከም ብሓድሽ፣ ቤቱን ደቁን መገዲ እግዚኣብሔር ክሕልዉ እዩ እዚ ነገር። ኣሕዋተየ፣ ኔርናዮስ ደቅና ናትና መገዲ ክስዕቡ እዩ እቲ ጉዳይ። መጀመርያ ደቅኻ ትብሎ ይኮኑ ንሰምዑ፣ ትገብሮ እዮም ድርዩ። ንሕና ወላ ንኣሽቱ ከለዉ ደይፈልጡ እዩ ድመስለና። እታ መገዲ እግዚኣብሔር ባ እናኸድካ ክትከይድ ከለኻ፣ ንስኻ ምስ ከድካ፣ ደቅኻ ድማ ድሕሬኻ ድኸድዎ መገዲ፣ በዚ መገዲ እዚ ክኸዱ እዩ እቲ ሓሳብ፣ እቲ ዕላማ። ንዓና ኮይናስ ንደቅና። እምበኣር ብዛዕባ እዚ ክንዛረብ ከለና ድሓር ከምዚ፣ ድሓር እንታይ ሕቶ ሓይተኩም? ዓለም ከመይ ኣላ ተዘራሪብና፣ ሓቀይ? ድሕሪኡ ትዝክርዎ ተኮይንኩም፣ ዓለም ጥራይ እምበኣር ከም ኾታ ቤትና ኸ ከመይ ኣላ ኢልና ርኢና ንእሽተይ። ሕጂ ደለናዮ ግዜ ግን እንታይ ግዜ ኢልና? እንታይ ግዜ ይመስል እዚ ግዜ? ናይ ውግእ ግዜ ምዃኑ ተዛሪብና። ኣብ ናይ ውግእ ግዜ እሞ ግን ከም ኣብ ውግእ ደለኻ ዶ ትነብር ኣለኻ ወይስ ኣብ ውግእ ግዜ፣ ኣብዚ ግዜ እዚ ትፍስሐሉ ግዜ ኣይኮነን። ኣብዚ ግዜ እዚ ውይ ጨና ደይገበርኩ ትብለሉ ግዜ ኣይኮነን። እንታይ ድብል ዘለኹ? ኣብዚ ግዜ እዚ ልብኻን ሓሳብካን ቀልብኻን ብዛዕባ እቲ ውግእ እዩ ዝኸውን። ንዓናን ንደቅናን ኣብ ከቢድ ውግእ ኣሎና። እሞ ከም ተዋጋኣይ ጅግና ዓቀይታይ ናይ ክርስቶስ ዶ እነብር ኣለኹ ኢልካ ምሕታት ዓቢ ነገር እዩ። ወይስ ኣእምሮና ብኻልእ ነገር ተታሒዙ ኣሎ? ኣብ ውግእ ምስ ኣተወ ብገለ ነገር ከይጠላለፍ ይብል ቃል ኣምላኽ። ሓቀይ? እቲ ኣብ ውግእ ዝኣቱ ዓቀይታይ ሲ ብገለ ነገር ኣይጥለፍን እዩ። እዚ ኢልና ድሕሪኡ እታ ድበልኩኹም ትዝክርዋ ኢኹም። ከመይ ኣይንበል ኢና ኢልና፣ ከመይ ኣይንበል ኢና ኢልና። ኣታ ኣለኹም ዲኹም እቶም ወላ እስኪ ከመይ ኣይንበል? እወ፣ ከምዚ ኣይንብል ኢና። ከምዚ ኣይትብልን ኢኻ። ከመይ ኢኻ ትብል? ከምዚ ኢኻ ትብል። ድሓር ድሕሪኣ ሓንቲ ነይራ ንቤትና ተምስለና። ቤትና ሲ እዚኣ ትመስል ኢለ ሓንቲ ርእየኩም ነይረ። እንታይ ኣርእየኩም ስእሊ? ትዝክርዋ? ብችክሌታ። ዋው፣ ጽቡቕ ኬድካ ኣለኻ። ንምንታይ እያ እዚኣ ቤትና ትመስል? ሕጂ ክልተ ሕቶታት ኣብ ታሕቲ ነይረን። እዚኣ ከመይ ኢላ እያ ንቤትና ትመስል? እንታይ እንታይ ነጥብታት ነይረና? ዝክርዋ? ሓደ ስቴርሶ ኣለዋ። እሰይ፣ እንታይ ማለት እዩ እዚ? ርእሲ ዝኾነ ሓደ እዩ ክኸውን ዘለዎ ኢልና። ርእሲ ምዃን ማለት ደፈስሕ ግን ድዩ? እንታይ ደኣ እዩ? ሓላፍነት ምስካም እዩ ኢልና። ድሕሪኡ ኸ? እቶም ንኣሽቱ ቅድም ኣብቲ ኮይኖም፣ ውይ ክጥዕሙ፣ ኣብቲ ቅድሚት ኮፍ ኢሎም፣ ክብደት እውን የብሎም፣ ናይ ኣሸግሩኻን እዮም። ሓቀይ? ኣየ ክጥዕም ቆልዓ ኣብቲ ቅድሚት ኮይኑ፣ ክፍትወካ፣ ሰዓሞ መጸካ፣ በቃ ንሶም ይርእዩ እዮም፣ ኣይሕግዙኻን፣ ኣየድክሙኻን። ክልተ ነገር እዩ። ኣይሕግዙኻን፣ ኣየድክሙኻን ድማ። ሰብኣይን ሰበይቱን ናብዚኣ ኮፍ ኢሎም፣ ክንደይ እግሪ መርገጺ ኣለዋ እዚኣ ኢልና? ኣርባዕተ ኣለዋ። እዚኦም ኣርባዕተ ግን፣ እዚ ሰብኣይ እናዘወረ ሰበይቲ ብዚ እንታይ ክትገብሮ ትኽእል? ሓይሉ ከተድክሞ ትኽእል። ንሳ እናኸደት ድማ ንሱ ከድክማ ክእል። ደቅኻ ከድክሙኻ ክእሉ። ስለዚ ብሓንሳብ ተረጊጽካዮ ግና ከም ወታደር ኢና ንዛረብ ዘለና ሕጂ። እቲ መንገዲ ፍቓድ ኣምላኽ ዝኸይድ ኣነ ክኸይድ ከለኹ ዛፍየይ እንድሕር ረጊጻትለይ ምሳይ ማዕረ ደቀይ እንድሕር ረጊጾምለይ ናብቲ ፍቓድ ኣምላኽ ክኸይድ መገዲ ኣምላኽ ክኸይድ ቀሊል ይኾን ሰለል እናበልካ ትኸይድ። እቲ ሓደ ግን ነንሕድሕድካ ኢኻ መገዲ ኣምላኽ ከይትኸይድ። ወይ፣ ቃል ኣምላኽ እንታይ ድብል ንኣዳም እንታይ ክትኮኖ ሂቦ? ኣታ በሉለይ እንዶ። ደጋፊት ክትኮኖ። ሕጂ እዚኣ ሕቶ ሓቲተ ሓደ ግዜ ኣብ መርዓ እንድዩ ነይሩ፣ ኣብቲ መርዓ፣ ንሓደ ጸዊዐዮ። ጽዋዕካ ዶ? ንዓ፣ ንዓ። እሺ? በል፣ ደግፈኒ። ዋ፣ መዓስ መንኩበይ ሒሙኒ ኢለካ? ደግፈኒ። ሕቆይ ሒሙኒ ይበልኩኻን፣ ደግፈኒ። ዋ። ጽንሑ፣ ጽንሑ፣ ጽንሑ። ከም ብሓድሽ ሕሰብ፣ ሕሰብ። ብጣዕሚ ፈሊጠ እየ ባዕልኻ ኢኻ ፍቓደኛ ኮይንካ ሕራይ ኢልካ። በል ሕጂ ምጻእ፣ ከም ብሓድሽ ሕሰብ። ደግፈኒ። ደጋፊ እንዲ ደልየ፣ ደግፈኒ። ጎበዝ፣ ጽቡቕ፣ ቀጽል። ከም ኣድያ ምድጋፍ? መዓስ ኣነ ደኣ እግረይ ተሰይረ ኢለካ? እዚ ደኣ እግሩ እንዳሓመመ እንድዩ። ኣብቲ ኮይኖም እዮም ደጋግዩኻ ዘለዉ። ክትረኽባ ኣለካ። ደግፈኒ። ብድሕሪት እስኪ፣ እስኪ። ኣታ በቲ ድሕሪት ናይ ባዕልኻ ሕሰብ። ኣነ ደግፈኒ እብለካ ኣለኹ። እንታይ እያ እታ ቁልፊ ነገር ክነግረኩም? እ? ዋይ፣ በጫ። እንታይ እዩ ድኻምካ? እንታይ እየ ክድግፈካ ተድብለኒ? ኣነ ድድግፈኒ እኮ ምነገርክዎ። ኮፍ በል። ኖ፣ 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 እዚ ቀሊል ኣይኮነን። ደጋፊት ኮይናትካ ማለት ሰበይትኻ እንታይ እያ ክትድግፈካ? What is the purpose? እንታይ እያ? ገለ ነገር በበይንና ኢና። ንስኻ ደገፍ ትደልዮን፣ ንስኻ ደገፍ ትደልዮን በበይኑ እዩ። ኣነ ድደልዮ በበይኑ እዩ። ንዓይ ዛፊ ክትድግፈኒ ዘለዋ ኣነ ክፈልጥ ኣለኒ መጀመርታ። እቲ ርእሲ ክፈልጥ ኣለዎ። ዕላማና እዚ እዩ። ናብዚ ኢና ክንከይድ ይብል። መጀመርያ ራእይ ኣሎ። ክኸዶ ዘለዎ ነገር ንጽር ይገብረላ። ነዚ ኢና ክንገብር እሞ ሕጂ ኣብዚ ቦታ እዚ እንተዘይኮይኑ፣ ዋ፣ ስቕ ኢላ ክትተናኽፈኒ እያ። ደጋፊት ክትኮኖ ክብል ከሎ እግዚኣብሔር ደጋፊት ክቦ ከሎ መጀመርያ ንሱ ዝበጽሖ እዚኣ ብችክለታ እየ ድብል ዘለኹ። ሒዝኩምኒ? ዕላማ ኣለዎ። ናብዚ ኢና ክንበጽሕ ዛፍየይ ኢሉ ዳንኤል ተስፋይ። ናብዚ ኢና ክንከይድ፣ ከምዚ ኢና ንብል እንድሕር ኢለያ። ሕጂ እንታይ ንግበር? ሕጂ እምበኣር ኣብዚኣ ርገጺ ክትብላ ከለኻ እያ ኣደጋግፋ ድመጽእ። ዓብዪ ፕሮብሌምና ኣበይ እዩ? እቲ በዓል ራእይ ዝኾነ፣ እቲ ርእሲ ዝኾነ፣ እቲ መራሒ ናይቲ ቤት ዝኾነ ዳይሬክሽን እንድሕር ስኢኑ እዩ ሕውስውስ ዝበል። እታ ሰበይቲ እውን ብባዕላ ብዝመሰላ ኣይኮነትን ክትከይድ ዘለዋ። እዝን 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 እናገበርና ከምዚ ተማኺርካ እዩ ኣብኡ እዩ እቲ ኮሚኒኬሽን ዘሎ። ጽቡቕቲ ዶ? ሕጂ ንዓ እስኪ። ደግፈኒ። ኦኬ፣ ዲኻ? እንታይ ክድግፈካ? ሰበይቲ ከምኡ እያ ክትብል፣ "ደግፈኒ፣ ብምንታይ ኢኻ ትደሊ?" ድሓር በቲ ትደልዮ፣ ምኽንያቱ ሓንሳብ ዘይኮነ ነገር ምእንቲ ከይንኸይድ ናብ ደገፍ ክንኣቱ ኣለና። እዚኣ ቤትና እያ። ናብታ ድሕሪኣ ዘላ ክንደይ ዓይነት ነገራት ነይረን ብዛዕባ ክንደይ ዓይነት ኢና ክንርኢ ኢልና? ሸውዓተ ኣገደስቲ ነገራት ነይረን። ቁጽሪ 1 ካብኣ እንታይ ትዝክሩ? ኣታ ኣለኹም ዲኹም ደሊኦም የለውን። ቀዳሚት እንታይ ነይራ? ምልዛብ፣ ኮሚኒኬሽን። ካልኣይቲ እንታይ ትዝክሩ ገለ? ካብተን ሸውዓተ። ብሓንሳብ ሓቢርካ ግዜ ምሕላፍ። ካልእ ኢሞሽናል ሰፖርት። ካልእ እንታይ ትዝክሩ? ገሊኹም ወረቐትኩም እናረኣኹም ኢኹም። ኣንዳ እዛ ኣፈልጡን። በታ ዓረቢኡ ተሸፊኑ ዚ ኣነ ኸኣ እሪኦ ኣለኹ። የስ። እ? ንሱ ሓሙሽተ ናይ ዝርርብ እየን ነይረን። እዚአን ሸውዓተ ነይረን። እምበኣር ክንቀልጥፍን ክንርእየን ኢና። ግሩምን ግልጽን ዝኾነ ልዝብ ሓደ ካብቲ ነጥቢ እዩ። ካልኣይ፣ ምእንቲ ሓዳርና ክጥዕም፣ ሃፒ ፋሚሊ ላይፍ ክህልወና። ካልኣይ፣ ሓቢርካ ግዜ ምሕላፍ፣ ሎሚ ክንርእዮ ንብሎ፣ ስምዒትካ ምድግጋፍ፣ ነንሕድሕድካ ስምዒት። እንታይ ዓይነት ስምዒት? ናይቲ ሓደ ድኻም፣ ናይቲ ሓደ ብርትዐ፣ ናይቲ ሓደ ገልምታት፣ ገልምታት እናረኣኻ፣ ምትዕጽጻፍን ምጽውዋርን፣ ወላ ምስ ደቅና፣ ምስ ደቅና በብዕድሚኦም ከመይ ጌርና ንጻወር ዝብል ጉዳይ ኣሎ። ሓደ ራእይ ዓንተቦይ ድበልናዮ እታ ብችክሌታ ናብ ሓደ ራእይ እቲ ሄድ እቲ ርእሲ ዝኾነ ሒዙ ከመይ ጌርና ናብ ሓደ ንበጽሕ፣ ንደቅና እውን ናብኡ ነብጽሖም፣ ናብቲ ተፈጠረሉ ማለት ኢና። ነንሕድካ ምምስግጋን ግርጭት ከዓ ክህሉ እንዲ ከም ሰብ ግርጭት ከዓ ጽቡቅ ጌርካ ምፍታሕ ድብላ ኤን ተን ሸውዓተ ነይረን። እምበኣር እታ መጀመርታ ኢና ጀሚርና ግሩምን ግልጽን ዝኾነ ኢልና። ብዛዕባ ልዝብ ኮሚኒኬሽን ኣብ ክንደይ ምቀል ኢልና? ገሊኹም ኣርባዕተ፣ ክልተ፣ ሰለስተ፣ ሸውዓተ፣ 12፣ ክንደይ? ሓሙሽተ እየን ነይረን። እታ እናዓሞቐ ይኸይድ ካብ ላዕሊ ዝነበረ ሓሙሽተ ደረጃታት፣ ሓሙሽተ ደረጃታት ልዝብ ነይሩ። ባይ ዘ ወይ ልዝብ ማለት፣ ወረቅ ቃል ጥራይ እውን ኣይኮነን። ልዝብ ማለት ቃል ጥራይ እውን ኣይኮነን። ኣዘራርባ ዓይነት ኣክሽን ካውን ኣብኡ ኣሎ፣ እቱ ኣሎ፣ ቶን ኣለዎ ኣብ ውሽጢ። ሕጂ ንምሳሌ ቴክስት ምስዳድ እንታይ ከም ብቴክስት ሰደድካዮ ልዝብ ክብሎ ኣነ ከብደኒ። ምክንያቱ ምንም ስምዒትካ ብኡ ይግለጽን እዩ። ካብኡ ንላዕሊ ቴሌፎን ኣሎ፣ ይቐልል ስምዒትካ ክግለጽ ይኽእል። ካብ ንሱ ግን ኣይኮነን እቲ ናይ ሓቂ ልዝብ። ልዝብ ማለት ብኣካል ተራኺብካ ስምዒትካ እናተጠንቀቕካ እዩ። ወላ ኩሉ ቃላት ጥራይ ደይኮነስ ካብ ቃላት ንላዕሊ እውን እቲ ኣበሃህላ ሒዙ እዩ። እተን ሓሙሽተ ዘለዋ ካብ ሪቹዋል ጀሚርና ድሓር ኤክስተንድድ ሪቹዋል ኢልና ኣብ ሰርፌስ ሌቭል ኣብ ማእኸል ዘላ ትገርም እኮ። ድሕሪኡ ፊሊንግ ኣባውት ሰልፍ፣ ድሓር ፊሊንግ ኣባውት ኢች ኣዘር። ንሱ ግን እቲ ናይ ሓቂ ስምዒት ናይ ሰብ እናተረዳእካ ሓምሸይቲ ደረጃ። እዚ ኸ ይፍለጥ ድዩ? ሰብ ከመይ ኮሚኒኬት ከም ዝገብር ኣብ ገዝኡ ከይድካ ክትፈልጦ ትኽእል ዶ ኣይትኽእልን? ብቐሊሉ እዩ ዝፍለጥ። ትዝክርዋ ድሃብኩም ኣብነት ናይ እንዳ መን? ናይ እንዳ ምሕርናኽ፣ ናይ እንዳ ምቑንጣው ትዝክርዎም? ገና ኣትየስ ኣብኡ ከለኹ ፈሊጠ እዮም። ደቅና ክፈልጥዎ ክእሉ ዶ ናትና ሪሌሽንሽፕ፣ ናትና ኮሚኒኬሽን ሌቨል? ብስርዓት እዮም ዝፈልጥዎ። እሞ ከመይ ኣለኻ? ኣብ ሪቹዋል ዲና ዘለና ወይስ ብዛዕባ ኣብታ መወዳእታ ፊሊንግ ኣባውት ኢች ኣዘር ሶ ዲፕ ዝኾነ ሓልዮት ዘለዎ ናታ ስምዒት ይርዳእካ፣ ናትካ ስምዒት ይርዳኣ ዓይነት ድዩ? ኣበይ ናይ ደረጃ ኣለና ልዝብና? እንታይ ሓባይ ነይራ። ድሓር እዚ ኣዘራርባ ድማ ናይ ባዕሉ ብዙሕ ነገራት ንዛረብ ነይርና። ሓንቲ ቃል ተጠቂመ ነይረ። ኣዘራርባ ቃል ጥራይ ኣይኮነ፣ እንታይ ነይርዋ፣ ብዛዕባ እንታይ ተዛሪብና ዝክርወን? ኣታ ስኻ ንፉዕ። ዊልያም ስቶክ ድማ ኣሎ። እንታይ ዓይነት እዩ እዚ ዊልያም ስቶክ? ሓቂ እዩ፣ ግና እንታይ ይገብረካ? ይቆራርፀካ። ጽቡቕ። ካልአይቲ ከምኣ ኣብነት ድማ ሓንቲ ነገር ሂበ ነይረ፣ ስእሊ ይረኣኹኹምን እምበር። ሸሓኒ፣ ሸሓኒ ትብል ፕሌት፣ ፕሌት ከተጸብቕ ኢልና ዝክሮ። ጽቡቕ። ብጣዕሚ ድነኣድናዮም ካብ መጽሓፍ ቅዱስ ኣብነት ድወሰድናዮም ኣዘራርብኦም ዝገርም መን ነይሩ? ሓደ ኣስቴር ነይራ፣ ትገርም ጥበብ ዝመልኣ፣ መዓስ እንታይ ትዛረብ ትፈልጥ ሰበይቲ ነይራ። ካልእ ድማ ሓደ ሰብኣይ ነይሩ፣ ናታን ድማ ድበሃል። ናይ ናታን ቁሩብ ጥራይ ትንክፍ ኣቢላ ሓሊፈ እያ። ናታን ዝገርም እግዚኣብሔር ከም ዝበሎ፣ ከም ዝበሎ ኢሉ ኩሉ ኣይነገሮን። ሓቀይ? ከምኡ ኮይና ንኸውን ጸገምና ኣብኡ እንታይ ይመሲልኩም? ሕጂ ንምሳሌ መዝሙር ክሰርሕ እንድሕር ኮይነ ኣነ ወይ ተዋስኦ ክሰርሕ ተኮይነ እግዚኣብሔር ድሕሪ እዚ ከምዚ ጌርካ እቲ ተዋስኦ ትገብሮ ኢሉ ይኮነን ድህበካ። እንታይ ይህበካ ሓሳብ? እዚኣ ሓንቲ ሓሳብ ትመጸካ። ዋይ እንታይ ዓይነት ጥበብ የድልየካ መሲሉካ? ከምቲ እግዚኣብሔር ዝደልዮ ጌርካ ኸሽንካ ከተቐምጣ ንሱ እዩ እቲ ጥበብ። ናይ ናታን ጥበብ። ድሓር ዝፍተወካ፣ እዚ ሰብኣይ ዘኪርኩም ኣለኹም። ሰዓት 5 ኮይኑ ተባህለ። ድሓር ከም ሓዊ ድኾነት መን እያ ነይራ? ድሕሪኣ ትቕጽል ዝክሯ? ልሳን፣ ልሳን ንእሽቶ ሓዊ ምዃና እዩ ዝዛረብ። ሓቂ? Words have power። ብጣዕሚ ሓያል እዩ ቃል። ካብ ቃል ብጣዕሚ ሓያል እዩ። ስለዚ ቃልና ንጠንቀቕ ኣብቲ ኮሚኒኬት ክንገብር ከለና። ድሕሪ እዚኣ እታ ናይ ዊልያም ስቶክ ነይራ ምሽ እታ ጥቕሲ ዝክሯ? ኣብኣ ሓንቲ ጥቕሲ ነይራ ኣብ ምሳሌ። እስኪ ክንብላ ኢና፣ ክንብላ ኢና። ምክንያቱ በልዋ ኢለኩም ድየ። ሓደ፣ ክልተ፣ ሰለስተ። ከም ዝቆርጽ ሰይፍ ገይሩ ዝዛረብ ሰብ ኣሎ። መልሓስ ጠቢባን ግና ጥዕና እዩ። ዋው፣ ጽቡቕ ከይድና ክንደግማ ኢና። ምክንያቱ እዚ እናዘወርና ወላ ኣብ ገዛ ኮይንና ክንኩሪ ከለና ክመጽእ እዩ። ሓደ፣ ክልተ፣ ሰለስተ። ከም ዝቆርጽ፣ ገሊኹም፣ ወይ ገሊኹም ትርእዩ ኣለኹም፣ ርእየኩም ኣለኹ ገሊኹም። ሓደ፣ ክልተ፣ ሰለስተ። ከም ዝቆርጽ ሰይፍ ገይሩ ዝዛረብ ሰብ ኣሎ። መልሓስ ጠቢባን ግና፣ ዋው። መልሓስ እቶም ጠቢባን ግና ጥዕና እዩ። ሒዝኩማ እዚኣ? ድሕሪኡ ናይ ናታን ክንዛረብ ከለና ድበልናዮ ሓደ ድገርመኒ ናይ ናታን መጀመርያ ኣብቲ ክነግሮ ከሎ ምሽ ከይዱ ነጊርዎ? እግዚኣብሔር ከመይ ሓዚኑ ከም ዘሎ ብኡ ነጊርዎ ብናታን። ናይ ናታን ኣዝዩ ዝፈትዎ ድማ ትሕቲኡ ድማ ካልኣይ ቆልዓ ሰሎሞን ክውለድ ምዃኑ ድማ እግዚኣብሔር ክልእኽ ንመን ልኢኽዎ መሲልኩም? ንናታን። ከም እዚ ሰብ እዚ ፍትው ኣብሎ። ምኽንያቱ ሕማቕ ናይ ሰብ እንድሕር ሰሚዕካ ድሕሪኡ ንጽቡቕ ናቱ ክትሓስብ ኣይትኽእልን ኢኻ። ናታን ግን ነቲ ሕማቕ ነጊርዎስ ሕጂ ድማ እግዚኣብሔር ክባርኾ ሰሎሞን ዝበሃል ከም ድመጽእ ክፈልጥ ክነግሮሲ ከይዱ ከም ብሓድሽ ናታን እዩ ነጊሩ። ኣነ ፍትው እየ ደብሎ። ሰብ ክወድቕ ይኽእል እዩ። ሰብ ክጋገ ይኽእል እዩ። ድሓር በቃ ድለዓል ቴሌፎን መሊኡ እዩ። ገለ እንድሕር ሰሚዕካ ሰሚዕክ ዶ እንታይ ኮይኑ እከለ ከምዚ ገይርኩ ከምዚ ገይሮም እሱ ይትረፈና። ትዝክሮ ዲኹም? ምሽ ሰትዩ ሰኺሩ ኣቦኦም መን እዩ ነይሩ? ኖህ። ኖህ ምስ ሰኸረ ሓደ ካብኦም ወፂኡ ጥሩምባ ነፊሑ። ዝክሮ እንታይ ኢልዎ መሲልኩም? ንዑ፣ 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 ኣቦና ረእይዋ፣ ንዑ ረእይዎ ኣቦና። እንታይ ኮይና ኣላ ኣቦና? ኣቦና ሰኺሩ እኮ እዩ ዘሎ፣ ጥራዩ ወፂኡ ኣሎ ኢልዎ። ሓርቶም ክልተ መፂኦም ይብል። እቶም ክልተ ምስ መፁ ግን ማይንድ ዩ፣ እዚ ብዛዕባ ዘረባ ኢና ንዛረብ ዘለና። ጌጋ ኣቦኦም ሪኦም ዶ ይረኣዩ? እወ፣ ማለት ከም ዝሰኸረ ፈሊጦም ኣለዉ። ከም ዝወደቐ ኣቦኦም ፈሊጦም ኣለዉ። ጥራዩ ምዃኑ ፈሊጦም ኣለዉ። ግና ክርእይዎ ኣይደለዩ። ሽዑ ክዳን ሒዞምሲ ከመይ ኮይኖም እና ኣድሓርሓሩ እዮም መፂኦም ነቦኦም ሸፊኖሞ። ሒዝኩምኒ ባህላይ በደል ሰብ ምግላጽ ካልእ ታሪኽ እዩ። ናይ ሓውኻ በደል እናረኣኻሲ ክትሽፍነሉ፣ ሓንሳብ ክሽፈን ደይብሉ ክቕጻዕ ዘሎ ሰብ ኣሎ። እሱ ቦትኡ ቦትኡ ኣለዎ፣ ሓቂ ስርዓት ኣለዎ። ንስኻ ግና ቱልቱላ ትነፍሕ፣ ከምዚ ጥሩምባ ትነፍሓሉ ዘይኮነስ ናይ ወድኻ፣ ናይ ሓውኻ በደል፣ ናይ ሓውኻ በደል ትሽፍኖ ዓይነት፣ ናይዚኦም ዓይነት ምህላው ከመይ ጥበብ እዩ። እዚ እዩ ናይ ናታን ዝገርመኒ። ናይ ሓዉ ድማ ሕጂ ምሻ ኣሎ ክሽፍነሉ ድማ እግዚኣብሔር ደቢሱካ እዩ። በቃ ድሕሪ ሕጂ ሰለሙን ሂቡካ እዩ ክብሎሲ ከም ብሓድሽ የዲድያ ኢሉ እግዚኣብሔር ዝሰመየሉ ከም ድመፀ ንዝክር። ድሕሪኡ ትዝክርወን ክልተን ኣዕዋፍ ነይረን ዝክርወን? ዝክርወን ዲኹም? እወ። እታ እንታይ ድኾነት? እታ ብዙሕ ትዛረብ። ሓደ ሰብኣይ ነይሩሲ ብጣዕሚ ብዙሕ እዩ ዝዛረብ። ተስፋ ገብርሎም፣ ኖ፣ ኖ፣ ብሓቀየ ኣብ ኮሚኒኬሽን ብጣዕሚ ክንጥንቀቕ ስለ ዝደለኹ እየ ዘትርሮ ዘለኹ። ሓደ ሰብኣይ ብጣዕሚ ብዙሕ ዝዛረብ። ሕጂ ብዙሕ ከም ዝዛረብ ይፈልጥዎ እዮም። ሕጂ ኩሎም እዮም ህኪ ድብሎም ገለ እንድሕር ጀሚሩ። ሕጂ ሰለስተ ኣዕሩኽቱ ምስኦም ጠጠው ኢሎም ከለዉ ዘረባ ጀሚሩ። ኦ፣ እዚኣ ሕጂ ተረዲእዎ እቲ ሓደ። ውይ፣ እዚኣ ኣይውዳእን ኢሉ ሽንቲ ተወጢጠ ኣለኹ ገለ ኢሉ ከይዱ መሊቑ ከይዱ። ድሓር እቲ ካልኣይ ድማ ኣልዕል ኣቢሉ ኮይ ቴሌፎን፣ ውይ፣ ክድውል ነይሩኒ እንድዩ ገለ ኢሉ ከይዱ ክድውል ኣለኒ ኢልዎ። ድሓር ክልተ ኮይኖም ተሪፎም። ክልተ ምስ ተረፉ፣ ስማዕ እንዶ፣ ንስኻ እውን ተሰኪፍካ ከይትኸውን፣ ክትከይድ ተደሊኻ ኺድ፣ ወላ እንድሕር ከይድካስ በይነይ ዛዕላለይ ክውዳእ እየ። እዚ እዛ ዑፍ እዚኣ እዩ። ሰብ ምስ ከደስ በይኑ ከዕልላ ተዕላሉ በይኑ that much፣ ናይ ሓቂ that much እዩ። በቃ እዚ ኣዲክሽን ይመስለኒ። እግሪ መገደይ ዶ ክዛረበኩም? ኩሉ ሳዕ ክጥንቀቐሉ ዝደሊ፣ ክልቴና ብሓንሳብ እንድሕር 1 ሰዓት ኣሕሊፍና ምስ ሓወይ፣ ድሕሪኡ ኣነ ንነብሰይ ክፍትሻ ደሊ። ካብታ 1 ሰዓት ሲ ክንደይ ግዜ ኣነ ተዛሪበ፣ ክንደይ ግዜ ኸ ዕድል ሂበዮ? ሰሚዐዮ ዶ ኸ? ምክንያቱ ገሌና እቲ ጸገምና ኣብ ሓዳር እየ ዝዛረብ ዘለኹ፣ ዋላ ምስ ደቅና፣ ንሱ እናተዛረበ ኣነ ክንዲ ዝሰምዖ ዝዛረቦ እየ ዝሓስብ። እዚ ምስማዕ ኣይኮነን። ገሊኡ ድማ በቃ መወዳእታ ዘይብሉ እንድሕር ስቕ ኢሉ ዝዛረብ ኮይኑ፣ እዚ ኸዓ ምልዛብ ኣይኮነን። እዛ ዑፍ እዚኣ እዩ። ወይ ሎም መዓልቲ ከምዚ እንድሕር ኣለና፣ ኣብዚኣ ዘለና 20 ዶ ንኸውን ገለ፣ በቃ ሎም መዓልቲ ክንቆርጻ ኢና። ኖ፣ ኖ፣ ገለ እኮ እዩ በቃ ከምዚ፣ ኢልካ ሓቂ ክነግረኩም፣ ህዝብና ከም ህዝቢ፣ ንፈልጥ ክንመስል ንደሊ ኢና ብጣዕሚ። ዘይንፈልጦ ነገር ንወላ ንሰብ እናዛረበ፣ እወ፣ ከምዚ እኮ ኢልካ በቃ ዓብሊልካ፣ ኣንታ፣ ኣነ እዚኣ ኣይፈልጣን። ዋ፣ እዚ ከምዚ ኮይኑ ኣይፈለጥክዎን፣ ንገረኒ። ስቕ ኢልካ ምስማዕ ክልተ እዝኒ ተዋሂቡና ኣሎ። ከምዚኣ ዑፍ እዚኣ ኣይንኹን። እስከ ኣፍና ዕጽው ነብላ። ብሕልፊ ድማ ትማሊ ኣትርር ኣቢለ ዝዛረባ ነበርኩ። ደቂ ኣንስትዮ፣ ኣቲ ከማስቴር ኩኒ። ቅድም እንታይ ግበርዮ ኢለ ትማሊ፣ ዝክሮ? ቅድሙ ከብዱ ጽግብዮ። ኣጽጊብኪ ድሓር ጥቁም ነገር ክትዛረቢ ከለኺ ድማ፣ ምክንያት ኣዘራርባና በበይኑ እዩ። ወዲ ተባዕታይ ክዛረብ ከሎን ጓል ኣንስተይቲ ክትዛረብ ከላን በበይኑ እዩ። ጌሽና እንድሕር ከይድና፣ ሕጂ ደቅና ወዲ ኣሎ፣ ወዲ ኣለና፣ ሓንቲ ቦኽሪ ጓልና ድማ ኣላ ንበል። ጌሽና ምስ ተመለስና ከመይ ነይሩ እቲ መገሻ እንተተባሂላ፣ እታ ቦኽሪ ክትዛረብ ከላ ብምሉእ ከምዚ ኮይኑ ካብቲ መጀመርታ ምሽ ኣሎ በቃ ዲቴይል እዩ። ንሱ ኸ ከመይ ነይሩ? ግድ በቃ ተወዲያ። ኣቲ ሰበይቲ ይብላ ኣለኹ ሎም መዓልቲ፣ ከምዚኣ ቻር ነይራ። ገለስ ግበሪ። ደቂ ተባዕትዮ ድማ ጉድ ኢልና ስቓይ ንበል። ቁሩብ ከዓ ንሕና ኻ ምልእ ነብል፣ ክፍት ነብል ገለ ኻ። እዚ ኢልና፣ እዛ ንፈትዋ ኣስቴር ኢልና። ድሓር ብዛዕባ ኣተዓባብያ ክንዛረብ ከለና ኣብ ኮሚኒኬሽን ኢና ነርና። ክንደይ ዓይነት ኣተዓባብያ ገዛ ኣሎ ኢልና? ኣርባዕተ። ትዝክርወን? ናይ ሓቂ ዝንፉዓት ኢኹም ዘለኹም። በቲ ጸጋም ዝነበረት ላዕሊ እንታይ ነይራ? እንታይ ዓይነት? እንዳ ወታደር እንታይ? ኦቶሪታሪያን ነይሩ። ትሕቲኡ ትብል ፐርሚሲቭ ዝኾነ እንታይ ትብል? ብትግርኛ እንታይ ትብል? ቆልዑ ደይ? ቆልዑ እዮም። በቃ፣ በቃ፣ ቆልዓ፣ ቆልዓ እዩ። ግደፎ ዓይነት ትብል እያ። ድሓር በዚ ዝነበረ ሰብኣይ እዩ ብዙሕ ግዜ ከምኡ ዝኸውን ሪሞት ኮንትሮል ዝሓዘ እንታይ እዩ? ኣንኢንቮልቭድ ዝኾነ፣ እቲ ጽቡቕ ግና ምልዛብ ዘለዎ ቤት እዩ እቲ ዝበለጸ። ናቶም ትሰምዕ፣ ንስኻ ትሰምዖም። እዚ ዓይነት ራብዐይቲ ኦቶሪታቲቭ ኢልና ተዛሪብና። ክጠቕመና ዝኽእል እቲ ዓብዪ ዝጠቅም ግን ኣብ ሓዳርና ምስ ደቅና ዓባይ ነገር እንታይ ነይራ? ገምጋም ይሃሉ። ገምጋም ንግበር ኣብ ቤትና ኢልና ተዛሪብና። ብዛዕባ እንታይ ኢና ኸ ክንላዘብ ዘለና ኢልና ብዙሕ ሓሳባት ተዛሪብና ነርና። እንታይ እንታይ እዩ እቲ ቀንዲ ክንላዘብ ዘለና? ውይ፣ ብዙሕ እዩ። ቀንዲ ክንዛረበሉ ዘለና ሓሳባት ክነግረኩም እዩ። ናይ መጀመርታ እታ ዓባይ ነገር ገንዘብ ዝበሃል ጉዳይ እዩ። ብዛዕባ ገንዘብ ክንላዘብ ኣሎና ብጣዕሚ። ከመይ ይኸይድ ኣሎ? ከመይ ትኸድ ኣለኺ? ነንሕድካ እናተሓራረቕካ ዘይኮነስ ኮፍ ኢልካ፣ ኔጎሽት ምግባር፣ ምዝርራብ፣ ናብ ጽቡቕ መፍትሒ ምኻድ ዓቢ ነገር እዩ። ምክንያቱ ዕዳ ዝበሃል ነገር ኣሎ። ካልእ ሰብ ሓዳር ክዛረብሉ ዘለዎም ኣተዓብያ ደቆም እዩ። Is a huge thing። በበይንኻ ዓይነት ሕግኻን መምርሒኻን በበይኑ እንተ ደኣ ኮይኑ ትጋጮ ኢኻ፣ ደቅኻ ድማ ኣድቫንቴጅ እዮም ዝወስዱ ኣብኡ። ሕጂ ኣብ ክንዲ ከምኡ ሓደ ተፈታዊ ክኸውን፣ እቲ ሓደ ድጽላእ ክኸውን፣ እዚኣ ሕማቕ እያ። ሕጂ እቲ ሓደ ክፍቶ ምእንቲ ኢሉ በቃ ከምዚ ምሽኪን ክመስል ድደሊ፣ ኖ፣ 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 ኖ። This is not authoritative። ብሓንሳብ ኦቶሪታቲቭ ግን ክልቲኦም ተዘራሪቦም ዘውፅዎ ሕጊ ኣሎ፣ ብሓንሳብ ኮይኖም ድማ ኢምፕሊመንት ይገብርዎ፣ ኣብ ተግባር የውዕልዎ። ብዛዕባ ካልእ፣ ብዛዕባ ስጋዊ ስምዒት ክዝረብ ኣለዎ። ብጣዕሚ ሰብኣይን ሰበይትን ከመይ ከም ዘሎ ገምጋም ክወስዱ ኣለዎም። ናቶም ናይ ሓቂ ከመይ ኣሎና ኢሎም ክርእይዎ ኣለዎም። ካልእ ክዝረበሉ ዘሎ ብሓንሳብ ብዛዕባ ቤተሰብ እዩ። ቤተሰብ could be a huge issue ብጣዕሚ። ምክንያቱ፣ ፌር ዘይንኸውን ነገር ኣሎና። ንቤተሰቡ ክሕግዝ ኣነ ሰምዕ እንዴ ኣብ ገለ ገለ ንቤተሰቡ ክሕግዝ ከምዚ ከምዚ እዩ በቃ። ንዓይ ቤተሰበይ ግን ከምዚ እዩ ድብላ ብዙሓት ኣለዋ ወይ ዝብሉ ብዙሓት ኣለዉ። ብደገ ኮይና ሓማት ወይ ኣደ ነቲ ገዛ ትውንኖ ትመርሖ ኣላ፣ ኣላ። ኣይ ሓቀይ? ከምኡ ክኸውን ከሎ ኣብኡ ከይበጽሐ እውን ድሕመካ እንተ ደኣ ኮይኑ፣ ከቢዱካ ወይ ከቢዱክ እንተ ደኣ ኣሎሲ ኮፍ ኢልካ ትዘራረበሉ ጉዳይ እዩ። ካልእ ክዝረበሉ ዘለዎ ጉዳይ ሎም ምናልባት እንትንክፎ ንኸውን ናይ ቤት ዕዮ እዩ። ኤኒወይ፣ ብዛዕባ ገንዘብ ሓንቲ ንጀምር። ሓደ ብዛዕባ ዕዳ ነጊርነኩም። እዚኣ መዝሙር ትማሊ ይፈትዋ ነይረ፣ ናይ ሓቂ። ከምዚ ክትዝምር ከለኻ ኣብዚ ሶኒ፣ ሶኒ ግን ካብ ሶኒ ጀሚሩ ክሳዕ ቀዳም ድጎተካ ዕዳ ድበሃል ነገር ክህሉ ከሎ እዩ። እዚ ዕዳ ድመጽእ ሓደ ነገር ብገለገለ ነገራት ነይሩ። ሓደ ብምንታይ ኢለኩም? እታ ትዝክርዋ ሓንቲ ስእሊ ብዛዕባ ቅድሚኣ ኸኣ ነይራ። እታ ዑፍ እንታይ እያ ንሳ? ናይ ምንታይ ምልክት እያ? ስስዐ። ኣይኣኽለንን እዩ። በቃ ከምዚ ቃል ኣምላኽ ግን እንታይ እዩ ዝብል? ይኣኽለኒ፣ ኣነ ዘሎኒ ይኣኽለኒ ዝብል ኢና ክንከይድ ዝግባኣና። ከምዛ ዑፍ ከይንኸውን። ካልኣይ እቲ ሓርማዝ መን እያ? እንታይ ኮይና ገዚኣቶ? እወ፣ ሴል ርኢኻ ስቕ ኢልኪ ኣይትግዝኢ ዝብል ሓሳብ ነይሩና። እዚ ስቕ ኢልኪ ሾፒንግ ክበዝሕ ከሎ ጥቕሚ የብሉን። ካልእ ስለቲ ሃገር ክንሓስብ ናይ ሓቂ ደሊ ኣነ። ስለ ርእስና ጥራይ ዘይኮነስ ስለቲ ሃገር እውን ክንሓስብ ኣሎና። ኣነ ይስምዓኒ እዩ። እንታይ ይስምዓኒ? ኣብዚ መጺና ክንደይ ኣለኹም ሲቲዘንስ ዝኾንኩም? እስኪ ኣሜሪካን ሲቲዘንስ ዝኾንኩም? ሕጂ ሕቶ ክሓተኩም እየ። ንወረቐት ኢልኩም ዲኹም ሲቲዘን ኮይንኩም ወይስ ማለትኩም እዩ? ማለትካ ዝኾንካሉ ሕጂ ስለ ሃገርና ይስምዓና። ሓቂ ስለ ሃገርና ማንም ኣገዲዱና ኣይኮነን፣ ይስምዓና። ህዝበይ ትብሎ እቲ ህዝብና ሻሎ፣ ክሽገሩ ከለዉ ህዝበይ ይሽገር ኣሎ፣ ይጠሚ ኣሎ፣ ህዝበይ ከምዚ ይኸውን ኣሎ ንብል። ስሊኡ ንጽሊ። ስለቲ ሃገር ንሓስብ፣ ሰላም ክኾነላ፣ ገለ ነገር ደለዎ ሃብታ ክብዝሕ እንዳህል። ኣብ ኣሜሪካ ኸ ከምኡ ይስማዓና ዶ ይስማዓናን? ዓባይ ሕቶ እያ። ናቶም በቃ እንድዒ ከምዚ፣ ንዕኦም እውን ከዕኑ ዝኽእል ገንዘብ ሲ ገሊኡ ኣሎ። ንሃገር እኳ ከዕኑ ዝኽእል ነገራት ግን ኣሎ። ንሃገር እኳ ከዕኑ ዝኽእል ነገር ኣሎ። ኣቢዩዝ ስለ ንገብሮ፣ ኣጠቓቕምኡ ጽቡቕ ስለ ዘይኮነ፣ ግዲ ደይብልና ድፈስስ፣ ግዲ ደይብልና ዝኸይድ ሲ ናትና ጥራይ ኣይኮነን ድጠፍእ ዘሎ። ናይቲ ሃገር እውን ንብረት ይጠፍእ ኣሎ። ስለዚ ክንሓስብ ኢልና እዚኣ ኢና በጺሕና ነርና ነቶም ትማሊ ዘይነበርኩም። ሎሚ ኣብታ ካልኣይቲ ፖርሽን ክንመጽእ ኢና። ካብ ብዙሕ ምኽያድ ነተን ዘለዋ ኣጽፍፍ ኣቢልና ሒዝናየን ክንከይድ ድብሎ እየ እቲ ዋና ዋና። ህዝብና ተሸጊርዎ ዘሎ ሓደ ብዛዕባ ኮሚኒኬሽን እዩ ኢልና ትማሊ። ካልኣይ ህዝብና ብዙሕ ንሽገረሉ ሓቢርና ምስ ደቅና ግዜ ምሕላፍ ስለ ንስእን እዩ። ሓቢሩ ሰብኣይን ሰበይትን ግዜ የብሎምን፣ ሓቢሮም ግዜ የሕልፉን። ምስ ደቅኻ ድማ ሓቢርካ ግዜ ምሕላፍ ጸገም ይኸውን። እውነት ክነግረኩም ከምዚ ሕጂ ምስ ገለ ሰብ ትቕንምሽ፣ ምስ ሓትነታተይ ቀንየ ነይረ። ኣነን ዛፊን ምስ እናፍቐን መስለኩም ዶ ኣይናፍቐንን? ኣታ ኣለኹም ዲኹም? እናፍቐን ዶ ይናፍቐንን? እንድሕር ጽቡቕ ኣሕሊፍካ ትናፍቐን ምሽ? ድሕሪኡ እናጸንሐ ግዜ እንታይ እናኾነ ኸይድ? እንዳረሳዕካየን፣ እንዳረሳዕካየን። ልክዕ ከምዚ እዩ ናብራ። ወላ ኣብ ሓዳርካ ደሎ ርክብ እንድሕር እናተረሓቕካ ኸይድካ እንዳለመድካዮ፣ እንዳተራሳሳዕካ፣ እንዳተራሳሳዕካ ትኸይድ። ምስ ደቅኻ ድነበረ ምዉቕ ፍቕሪ፣ ቆልዓ ከለዉ ድነበረ እቲ ምዉቕ ፍቕሪ እናወሓደ፣ እንዳወሓደ፣ እንዳወሓደ ይኸይድ። ንእሽተይ ቆልዓ ክውለድ ከሎ ኣብ ገዛ መቸም ደሎ ሓጎስ ወሰን ይብል። እዚኦም ንኣሽቱ ቆልዑ ዘለዎም፣ ማይ ጉድነስ፣ ዘለኩም ሓጎስ፣ ዘረባኹም ኣይትሓዙለይ እምበር፣ ብዛዕባ መን ጥራይ እዩ? ብዛዕባ ውላድኩም ጥራይ። ወደይኮ ከም ዝገብር፣ እንታይ ይገብር? እወ፣ ከም ወድኹም የለን መቸም፣ ሳይንቲስት ይወድኹም። እዚ ናይ ኩሉ ናትና ከምኡ ኮይንና እንዲና። ከም ወድኻ የለን፣ በቃ፣ ንሱ እኮ፣ ክዛረብ እኮ ጀሚሩ፣ በቃ፣ ፍሽኽ ኢሉ፣ ገና ቆልዓ እኮ። ካልኦት እኮ ብዘይበጽሕሉ ዓይነት ኢና ዝመስለኒ። ወደይ እኮ ቀልጢፉ እዩ ከይዱ። ከይዱ ምኻድ ጀሚሩ ገለ። I don't know፣ ናይ ባዕልና እንዲ በቃ ልብና ጽልል ኢሉ፣ በቃ ንኸይድ ኢና። ድሕሪኡ ገለ እዋን እናጸንሐ እየ ክብል ደልየ። ብሕልፊ ኣብቲ ቲንኤጅ ዕድመ ክበጽሑ ከለዉ ከምዚ ኢሎም ዓይኖም ኢሎም ምስ ረኣየካ፣ "ዎ ወደይ" እናበል፣ ሽዑ እቲ ጋፕ እንድሕር ደይሒዝካዮ፣ እናተራሳሳዕካ፣ እናተረሓቕካ፣ ጸጸግዕኻ እናኾንካ ትኸይድ። ብሓንሳብ ግዜ ምሕላፍ። ሕጂ ብብዙሕ ዳይሬክሽን ረኣይዎ እሞ፣ ነንሕድኩም ሰሰለስተ ኮይንኩም እስኪ ተዘራረቡ። እንታይ እዩ ብሓንሳብ ግዜ ኸይንሕልፍ ዘሸግረና ዘሎ? እስኪ ተዘራረቡ። እንታይ ንግበር? ንምንታይ ኢና ምስ ደቅና ከምቲ ዝግባእ ዘይንኸይድ ዘለና? እስኪ ተዘራረቡ። እንታይ? What is the problem? ከክልተ ኮይንኩም፣ ከክልተ። ንስኻ ምስኣ። ክልተ በቲ፣ ክልተ በዚ። ጽቡቕ ነጥቢ እየ ደል ዘለኹ ኣነ፣ ስቡሕ ነጥቢ። ሓቢርካ ግዜ ምሕላፍ ዝኸብደና ደሎስ እንታይ እዩ? ኣብ ሓዳርና ምስ ደቅና። እሺ፣ ድሓን ዶ ሒዝኩም? ረኣዩ ግን፣ ከተዕልሉ ከለኹም፣ ነቲ ሓደ ሰብ ከንብጻየ ዕድል ዶ ሂበዮ በሉኻ። ከም ብሓድሽ ክደግማ እየ ድበልኳ። ከምታ መን እያ ነይራ? ኣታ በሉ ኖ፣ መን እያ ነይራ? ከምታ ዑፍ ድየ ወይስ ደሓን እየ ደለኹ በሉ፣ ነንሕድኩም። ምኽንያቱ ባዕሉ እዚ ትሬኒንግ እዩ። ክንዲ ምንታይ ክነግረኩም፣ Bible in a Minute ዝብል ኣብ ሬድዮ ፕሮግራም ኣሎ። Bible in a Minute ይብሉ። ኤቭሪ ደይ የሕልፍዎ ነይሮም ኣብ KHCB ዝበሃል ፕሮግራም። ኣብ ሓንቲ ደቂቕ ዝገርም ነጥቢ እኮ እዩ ዝዛረብ። ልክዕ ሓንቲ ደቂቕ ጣዕ ኣቢሉስ ወዲእዋ ኣሎ። ክትጥዕም። ከምኡ ምዝራብ ክንክእል ከመይ ገይረ እየ ነቲ ብሱል ነገርሲ ብሓፂር ንሱ ንባዕሉ ጥበብ እዩ። እዚ እንታይ ክጠቕመና እዩ? ኣብ ሓዳርና ክጠቕመና እዩ። ምስ ደቅና ክጠቕመና እዩ። ጽቡቕ፣ እንታይ ሒዝኩም? ሕጂ ሕጽር ኣቢልኩም ኢኹም ትነግሩኒ። እንታይ እዩ እቲ ጸገም ኮይኑና ዘሎ ሓቢርና ግዜ ከይንሕልፍ? ስራሕ። ዋው፣ ከመይ ኢልካ ፈይጥካዮ እስኻ? ዝገርም እዩ። ጽቡቕ። ደድሕሪ ዓለም ምጉያይ። ዋው፣ ሕራይ። ፕላን ምስኣንን ናይ ፍልጠት ሕጽረትን ኣብ ድሕሪት ሰብኣይን ሰበይትን ኮይኖም እብል፣ ናይ ምንታይ ማኔጅመንት? ታይም ማኔጅመንት ጎዲሉና ኣሎ። ኣጠቓቕማ ግዜ ጎዲሉ፣ ማኔጅ ኣጋብራ። የስ። ስለዚ ኣነ ትምህርቲ ኣይድልየኒ፣ ምምሃር ኣይድልየኒ፣ ወፂአ ኣለኹ ኣነ። ብጣዕሚ ይጥዕም። ፎከስ ኤንድ ፕራዮሪቲ ጎዲሉና ኣሎ። ዕላማና እንታይ ምዃኑ ድሓር ክንሪኦ ኢና ምናልባት። ዓወት ዝበሃል ናይ ደቅኻ እንታይ እዩ? እንታይ ኢኻ ክትርኢ ትደሊ? ብሓቂ እሱ እኮ እንድሕር ርኢኻዮ፣ ናበይ ኢኻ ትጎይ ዘለኻ ክሕግዘካ እዩ። ዝገርም እዩ። ፎከስ ንገብረሉ። ካልእ ዲስፕሊን የብልናን። ማይ ጉድነስ፣ ካልእ። ኮሚኒኬሽን ምሕጻርን ኣብኡ ድማ ስትራክቸር የለን። ናይ ፋሚሊ ስትራክቸር የብልና። ወይለይ ክህልወና ኣድልዩ። ሩልስ ኤንድ ፕሪንሲፕልስ ይጎድለና ኣሎ። ኣታ እዚኦም ኣነ ትምህርቲ ይድልየናን እዩ። ኔክስት፣ በዚ ሓደ ሰብ ርእየ ነይረ። ሕራይ መወዳእታ። ንስኻ ኣጣቕዑለይ፣ ኣጣቕዑሉ፣ ኣጣቕዑሉ፣ ኣለኒ ስእልታት፣ ኣለኒ ስእሊ ከርእየካ እየ። ምናልባት ጽባሕ ድየ ድሕሪ ጽባሕ ከምጽኦ። ቶፖሊኖ ገይሮም ምሽ ይስእሉኻ፣ ኣብ ገለገለ ምስ ከድካ፣ ኣብዚ ህሉ፣ ኣብቲ ክትከይድ ከለኻ፣ ርእስኻ ክንዲ ምንታይ ይገብርዎ? ክንዲ ገለ ኸውን፣ ካብዚ ንታሕቲ ቀጢን፣ ከምኡ ኢና ናብራና። ፍልጠት ኣሎና፣ ፍልጠት ኣይኮነን ውሒዱና። ግን ከመይ ጌርና ንገብሮ ኢና ክንዘራረብ ካብ ሎሚ። ስለዚ ሓቂ ክነግረኩም፣ ብዙሕ ፍልጠት ካብ ንፈልጥ ሓንቲ ስጉምቲ ምውሳኽ ይቐልል፣ ይጥዕም። ስለዚ እየ ደጋጊመ ዝዛረብ ዘለኹ። ፍልጠት እንተገጀፈና ከም ብሓድሽ ቶፖሊኖታት ኢና ንኸውን። ኣብ ክንዲ ከምኡ ሰውነትና እንተረጎደ እሞ ምስ ከመይ ጌርና ንገብሮ ፕራክቲካል ነገር እዩ ዝጠቕመና። ሓንቲ ስእሊ ከርእየኩም እየ። እዚ ብሕልፊ ንቬጋስ፣ ብሕልፊ ንቬጋስ እዚኣ እያ። እዚኣ ቬጋስ ናይ ሓቂ። ሓቀይ ድየ? ዝተፈላለየ ዕድመ እዩ። ይረኣየኩም ኣሎ ዕድሚኡ? ኣብዚ ጨጉሪ ኣለዎ። ኣብዚ ስቤት ጀሚሩ። ረዩ፣ ይጎይ ኣሎ፣ ይጎይ ኣሎ፣ ቬጋስ ይጎይ፣ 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 መጨረሻ በዚሑ። This is life? ሕጂ ኣብዚ ትሕቶ። This is a big question mark. እንታይ ኢኻ ጎል ናትካ? ዓቢ ፕሮብሌምና፣ እቲ ዝዓበየ ፕሮብሌምና፣ ዝበልካዮ ብኣኻ ኢና ክንጅምር። ግዜ ስኢና ኣለና። ግዜ ዝሰኣናሉ ድማ ብሓንሳብ ወላ ንምምጋብ ግዜ የብልናን። ሓቢርካ ምምጋብ ክንዲ ምንታይ ጥቕሚ ከም ዘለዎ ሕጂ ንሕና ኣይኮንና ንፈልጦ። ዋ፣ ዋ፣ ዋ። እዮብ እዩ ናይ መጀመርያ። ኣነ ኣብ እዮብ ቅድም ዝነበረ። ንሱ ደቁን ይፈልጡ ነይሮም፣ ሓቢርካ ምምጋብ ከመይ ፍቕሪ ከም ደምጽእ። ሓቀይ? ኣታ ሓቀይ ድየ? ብሓንሳብ ኣብ ሃገርና ኣብ ሓንቲ ሸሓን ምብላዕና ክንፋቶ ገይሩና እዩ። መኣዲ፣ ያ። ናይ ሓቂ ብሓንሳብ ኮይኖም ዝቕረቡ ነበሩ። ሕጂ ኸ ከመይ ይኸውን? ሕጂ ሰብኣይ በይኑ በሊዑ ይጎይ፣ ሰበይቲ በሊዓ ትጎይ። እንታይ እንታይ ጸገም ከም ዘለና ክንርኢ ኢና። ንሱ ጥራይ ደይኮነ፣ እዚ እቲ ቀንዲ ሓደ ካብቲ ፕሮብሌማት፣ ብሕልፊ ንኣሽቱ ቆልዑ ከለው ደቂ ኣንስትዮ ኣዴታት ምስርሐን ዓቢ ፕሮብሌም እዩ። እቲ ዓንተቦይ ድበልናዮ እንታይ እዩ እቲ ጎል? እንታይ ኢኻ ክትረክብ ትደሊ ዘለኻ እዩ። ኖ፣ በበይኑ ዓይነት ፋክተር ኣለዉ። ንኣብነት፣ እዚኦም ንኣሽቱ ዝሪኦም ዘለኹ ቆልዑ፣ ኣቦ ብዙሕ ክሕግዝ ይኽእል እዩ። ብዙሕ፣ ብዙሕ ክሕግዝ ይኽእል እዩ። ኣደ ግን ፍሉይ ነገር ተዋህበቶ ነገር ኣለዋ። ካብ ምጥባብ ጀሚሩ፣ ካብ ምዕባይ ጀሚሩ። It's a gift፣ እግዚኣብሔር ዝሃባ ህያብ እዩ። ንኣሽቱ ቆልዑ ከለዉ ደገ ምስራሓ ሰበይቲ ንደቃ ገዲፋ ዓቢ ፕሮብሌም እዩ ዝኸውን ዘሎ ኣብ ሓዳር። ድሓር ንሳ ትወፅእ፣ ንሱ ይወፅእ፣ ሓር ይመፁ፣ ምስ መፁ ዘግ ኢላ ደኺማ ደላ፣ ከመይ ጌራ እያ እሞ ምስኦም ሓቢራ ትፃወት ትኽእል? ሽዑ ምስ ኣተወት ድማ ምናልባት ሻወር ዝግበር ቆልዓ ኣሎ። ሓቀይ ድየ? ጨጉራ ትቕነን ቆልዓ ኣላ፣ ሆምወርክ ክስራሕ ኣለዎ። መዓስ እዩ እሞ እቲ ዕላል ዝበሃል፣ እቲ ፍቕሪ ዝበሃል፣ እቲ ምሕቋፍ ዝበሃል፣ እቲ ምፅዋት ዝበሃል? ቆልዑ ከለዉ ጀሚሩ ኣብ ሓንጎሎም ንስእል ኢና ነቐምጦ ሓወልትታት ኣሎ። ሓቀይ እንታይ ከም ዝዝክሩ ትፈልጡ? እቲ ንኣሽቱ ነገር ምስኦም ዝገበርናዮ ተፃወትናዮ እዮም ዝዝክርዎ። እሱ ድማ እዩ እቲ ፍቕሪ ዝኸውን። እቲ ዓብዪ ፕሮብሌም ኣጋጢሙና ዘሎ እዚ እዩ። ደቅና ምስኦም ሓቢርና ኣቦ ኣደ ብሓንሳብ ስለ ዘየሕልፉ ብዙሕ ሰዓት። ድሕር ብሓንሳብ ዘየለኻ እሞ ከመይ ጌርካ ኢኻ ብዙሕ ነገር ክትምህሮም? ድሕር ብሓንሳብ ዘየለኻ ከመይ ጌርካ ኢኻ ፍቕሪ ከተፅግቦም? ፍቕሪ ምፅጋብ ዝብል ነገር ሓንቲ ክዛረብ። ፍቕሪ ምፅጋብ ማለት እንድሕር ፀጊብካ፣ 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 ፀጊብኩም ትፈልጡ? ፀጊብኩም ማለት ፅጋብ ክብሎ ከለኹ ክሳዕ ማክሲመም ፀጊብኩም ትፈልጡ? ኣብ ቬጋስ ፀግቡ ኢኹም፣ በፌ ከይድኩም ዲኹም? ሓቀይ? ኣታ ፈልጥ እንዲ ኣነ። ኣብ በፌ እንድሕር ከይድካ ክሳዕ እንታይ ኢኻ ትበልዕ? ኦኬ። በቃ up to the neck። ሓደ ወዲ ኣብ ኣዲስ ኣበባ ዩኒቨርሲቲ ሲ፣ ናይ ምሳሕ እዋን ሲ ሓሊፋቶ እታ ድራር እምበር፣ እታ ድራር ተረሺኑ እዩ ዝበሃል። ሓሊፋቶ ተዓፅያ ደቂሱ። ድሓር ተኸደ ተዓፅያ ፀኒሓቶ ውፃእ ተወዲኡ ኢሎም። ሕጂ የብለን ገንዘብ። ኣታ ጥሜት እንደ ሞይተ ደኣ ገለ ኢልዎ እቲ ሓደ ዓርኩ ሽዑ። ዋ፣ ድሓን ድዮ ሞዚ ደኣ ኪድ ባ በናና ብላዕ። በናና ሽዑ ብሳናቲም እዩ ነይሩ። እንካ በናና ኪድካ ግዛእ ኢልዎ። 2 ኪሎ በናና ኣምፂዎ። 2 ኪሎ በናና ቀልጥፍካ ኢኻ ትውሕጦ በናና ምሽ? ጣዕ፣ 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 ጣዕ ቢሉ ውሕጥ፣ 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 ውሕጥ ከብላ ድሓር ቁሩብ እናደኸመ፣ እናደኸመ ከይዱ ሽዑ ክልተ በናና ክትተርፎ ከላ ግን በቃ መሊኡ። ሽዑ ነቲ ዓርኩ ወይኔ፣ ወይኔ ይብል ጀሚሩ። ዓቕለይ ዘይቡኒ እምበር ኣታ፣ ኣታ፣ ኣታ ከብዲ፣ ድሓር ኣታ እታ ኾንካ ስቕ ኢልካ ኣባይኻ ስኻ ኢልዎ። ታዲያ እዚኣ፣ እችን አስገባና አስወጣው ኢልዎ። እችን የምታስገባ ቢኖረኝ አንድ ሙዝ አልጨምርበትም? ተረዲእኩም? ክሳዕ ኣበይ እዩ ፀጊቡ? ክሳዕ ኣብዚ ዓይኑ ይመሊኡ። ነዚኣ መእተዊ ተትሉ ዶ ሓንቲ ናና ደይበ። ምፅጋብ ከምኡ እዩ። ንምፅጋብ እየ ክዛረብ ደልየ ኣነ። ውይ፣ ውይ ክነግረኩም። ግን እንድሕር ሰብ ጠምዩ ኸ? እንድሕር ጠምዩ ድኾነ ከም ትበልዕ ትፈልጡ? እንድሕር ጠሚኻ ንኹሉ ኢኻ ሃረምረም ትብል። ሓደ ዓርከይ ነይሩኒ ምሳይ ዝሰርሕ ብጣዕሚ ዝፈትዎ። እንድሕር ጠምዩ ክኸይድ ከሎ ወላ፣ ዲስካውንት ታየር ሬስቶራንት እዩ ዝመስሎ። ኣብዚ እንደለ ዝሮ ናይ ሓቀየ። ምክንያቱ ምስ ጠመኻ እንታይ ኢኻ ትደሊ? ዝኾነ ምግቢ ኢኻ ትደሊ። ደቅና ናብ ካልእ ሃረምረም ክብሉ ዝገብሮም ፍቕሪ እንድሕር ውሒድዎም እዩ። ፍቕሪ ዝፀገበ ቆልዓ፣ ዊ፣ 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 ከምዚኣ ዓባይ ነገር የላን። ፍቕሪ ፀጊቡ ዝዓበየ ቆልዓ እንድሕር መሊእካ፣ ኣንተ ወይ ዘኪርኩሞ፣ ነዚኣ ተእቱ የብለይ እንድበለው፣ ከምዚ ምስ መልአ ካልእ ነገር ዝደልዮ ነገር የለን። ምክንያቱ ፀጊቡ እዩ እቲ ቆልዓ። ሓደ ግዜ፣ ከማይ ትህሉ ትኾን ኢኹም። ሓመድ በልዕ ጀሚረ ነይረ። ኣብ ገዛና ማይ ከስቲ ከለኹ ገለ እንድሕር ሓመድ ርኤ ዝበልዕ ነይረ። ትበልዑ ነይርኩም ገለ ቆልዑ ከለኹም? ድሓር ናብ ሓኪም ወሲዳትኒ ኣደይ። ዝከሮ ኣስመራ። ድሓር እንታይ ኢልዋ? እዚ እኮ ሕፅረት ናይ ቫይታሚንስ እዩ። ገለ ሚነራልስ ኣሎ እቲ ቆልዓ ስለ ዝደልደሎ ነብሱ ኣምፅእ፣ ኣምፅእ፣ ኣምፅእ ይብሎ ኣሎ። ድሓር መድሃኒት ሂብዋ። ነቲ መድሃኒት ምውሓጥ ምስ ጀመርኩ ሲ፣ እቲ ሓመድ ሲ፣ ዋ፣ ሓንታ ሓመድ ክበልዕ። እንታይ ይብለኩም ኣለኹ? ሒዝኩሞ መንፈሳዊ ነገር እየ ዝዛረብ ዘለኹ። ቆልዓ ዝፀገበ እንተ ደኣ ኮይኑ፣ ከመይ ገይሩ እዩ ናብ ካልእ ድራግ ክኸይድ? ፀጊቡ እንድዩ። ፍቕሪ እንድሕር መሊኡ ቆልዓ እንድሕር ፀጊቡ ተሓጒሱ ኣሎ፣ ከመይ ገይሩ እዩ ናብ ዘይጠቅም፣ ናብ ጋንግ ድዩ፣ ናብ ቦይፍሬንድ፣ ገርልፍሬንድ ድዩ ክኸይድ? ምክንያቱ ፀጊቡ ኣሎ። ክፀግብ ድማ ቆልዓ ክፀግብ እየ ድብል ዘለኹ። ሓቢርካ ምስ ጉላድካ ከተፅግቦ ኣለካ። ገንዘብና ኣይኮኑን ዘልዩ። ኣይሰማዕኹምን? ደቅና ገንዘብና ኣይኮኑን ዘልዩ። ፍቕርና እዮም ዘልዩ። ፍቕሪ ድማ እናዘወርካ ኣይመፅእን እዩ። ምስኦም ከየለኻ ከዓ ኣይመፅእን እዩ። ሓንቲ ቆልዓ ኣብ ሓፂር ገይረ ክነግረኩም እየ። ኣብ ድራግ ኣትያ። ልክዕ ዩኒቨርሲቲ ክትጅምር። ብስርዓት መንፈሳዊ ህይወት ዓብያ። ኣብ ቤተ ኣምላኽ ዝዓበየት ቆልዓ እያ። ሓር ነቦኣ ከምዚ ኢላቶ። ኣብ ድራግ ምስ ረኸባ ሽዑ ክቐፅዓ ደልዩ ብጣዕሚ። ሓር፣ "Listen," ኢላቶ። "You are a wonderful provider, but I cannot call you my dad because you don't know me and I don't know you." ደግሜ፣ ንስኻ you're a wonderful provider። ሰሪሕካ ኣብሊዕኻና ኢኻ፣ ኣምፂኻ ኢኻ፣ ገንዘብ መፂኡ እዩ። ኣሎና ብዙሕ ነገር ኣብ ገዛና። ግን ኣቦይ ክብለካ ኣይክእልን እየ። ምክንያቱ ኣይትፈልጠንን ኢኻ፣ ኣነ ኸ ኣይፈልጠካን። I don't know ከመይ ኣለዉ ደቅኹም፣ ፀግቡ ኣለዉ ድዮም ብፍቕሪ? ኣለኹም ዲኹም ምስኦም? ሕጂ እታ ዓንተቦ ይድበልኳ፣ እታ ስእሊ ክመፅእ እየ። ገሌና ከምዚ ክንጎይ ኢና ንውዕል ዘለና። ናይ ሓቀየ፣ ናይ ሓቀየ። ዕረፍቲ ደይብሉ ምናልባት ፕሮቫይድ ክንገብር፣ ገዛ ዓብዪ ክንገብር፣ ብዙሕ በቃ ክንሕግዝ ምስ ቤተሰብ ከምዚ ንጎይ ኣለና። ፅባሕ ግና ደቅና ኣይፈልጠካን ኣይትፈልጠንን ክብሉና ይኽእሉ እዮም። ይኣክል ትብሎ ስራሕ ኣሎ። ማለት እየ ክነግረኩም። በቃ ይኣክል፣ ኣነ ናይ ቤተሰበይ ግዜ እዩ ይኣክል ትብሎ። ሓደ ነይሩ ታክሲስታ ኣብ ዲሲ ዝሰርሕ፣ ናይ ሓቂ እየ ዝነግረኩም ዘለኹ። ሰዓታት ዝሰርሖ ሲ መወዳእታ የብሉን። ሽዑ ድሓር ሓደ ግዜ ንዛረብ ነርና፣ ኣታ ዳንኤል ኢሉኒ፣ ገዛይ ክኣቱ እየ፣ በቃ ቤተይ ክኣቱ እየ ኢለ ይኸይድ እሞ ኢሉ። ልክዕ ክኣቱ ከለኹ ታክሲ፣ ታክሲ ዝብሉ ዘለዉ ሰባት ዝፅውዑ ዘለዉ ይመስለኒ ኢሉ። ይወፅእ ከዓ ሽዑ ኢሉ። ሕጂ ዳርጋ ሓቀይ ደ? እቲ ገንዘብ እውን እቲ ትጉያ እንታይ ይኣክል? እንታይ ኢለ፣ እንታይ ኢለ? በቃ እዚ እዋን እዚ ናይ ደቀ እዩ። ፅባሕ ከይትጠዓስ፣ ፅባሕ ከይትጠዓሲ። ንኣሽቱ ከለዉ ብሕልፊ ኣዴታት ዝሰርሓ እንተ ደኣ ኣለኸን ከም ዳንኤል ኣነ ድርዳእኒ ወላ ዝገርም መፅሓፍቲ እዩ። ፋሚሊ ላይፍ፣ ፎከስ ኦን ዘ ፋሚሊ ዝፅሕፍዎ ከመይ ዝበላ ፕሮፌሽናል ኣንስቲ ኸማን ስርሐን ገዲፈን ንእዋኑ፣ ንገለ እዋን እቶም ቆልዑ ክሳዕ ድዓብዩ ኣብ ገለ ደረጃ ክሳዕ ድበፅሑ ኣደ ምስኦም ክትከውን ከላ ዘሎ በረኸት መወዳእታ የብሉን። ዓቢ ትምህርቲ እየ ክዛርብ ደልየ ብዚ ኣነ። ምስኦም ግዜ ነሕልፍ፣ ሓቢርካ ግዜ ምሕላፍ ኣዝዩ፣ ኣዝዩ ወሳናይ ነገር እዩ። ሓቢርና ክነሕልፍ ከለና ግዜ እዩ፣ ሓቢርና ንምገብ፣ ፍቕሪ ይመጽእ። ካብ ብቆልዑትካ ደምጻኻዮ እዩ እቲ ፍቕሪ ድመጽእ እምበር ድሓር ኣይመጽእን እዩ። ሓቢርና ድሓር ድማ እዚኣ ድማ ብጣዕሚ ደልያ። ሓቢርና ቃል ኣምላኽ ነንብብን ንጽልን። ከም ዓንተቦይ ናይ ኣብርሃም ንብሎ ነበርና፣ ንሱ ደይኮነን። ንስኻ ትኸይድ እሞ በቲ መገዲ ምስ ከድካ ደቅኻ ከዓ ዝስዕብዎ መገዲ ትገድፈሎም። ኣብዚኣ ቁሩብ ክዛረብ እየ። መን ይነፍዕ? ወዲ ተባዕታይ ዶ ነፍዕ ጓል ኣንስተይቲ ኣብዚ ኣብ ገዛ ብጸሎትን ብቃል ኣምላኽን? በሉ እስኪ። እምበኣር እቶም ደቂ ተባዕትዮ ንመዓድ ባሎም መዓልቲ? ኖ፣ በጃኹም ንመዓድሎም መዓልቲ። ከምዚ ኣኼባ ክህሉ ከለውን ወዲ ተባዕታይ ከምዚ እዩ ዝብል። ንስኻትኩም እቶም ሽኮሪናታት መጺኹም ዘለኹም ኣምላኽ ይባረኽኩም እምበር፣ ብዙሕ ወዲ ተባዕታይ መን እዩ ኸምህረኒ ንዓይ? ብዛዕባ ናይ ቆልዓ ምዕባይ፣ ብዛዕባ ናይ ቤትና መን ኪዲ ተምሃሪ፣ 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 ተማሂርኪ ምጽኢ። ናይ ብዙሕ ወዲ ተባዕታይ ንዓባ ከምዚ ኢልና ብሓንሳብ ንጸሊ ንደቅና ክትብል ከላ ንሳ፣ "ደሓን፣ ደሓን፣ ጸልዩ ኢኹም፣ ጸልዩ።" ኣነ ወላ እቲ ኣገልጋሊ እኮ እዩ ኣብ ቸርች ክጸሊ ዝውዕል ሰባኻይ። ኣብ ቤቱ ግና የለን። የለናን። ካባይ ዛፍየይ ብሚልዮን ዕጽፊ ትበልጽ። ነዊሕ ግዜ ንዓባ ዳኒ፣ ንዓ ነዞም ቆልዑ ንሓዞም፣ ገለ መለ ትብለኒ ነይራ። ክትጅምሮ ከለኻ፣ ሕጂ ዘሎና ክሪኦ ከለኹ፣ ሽዑ እቲ ፍረ ብጣዕሚ ብዙሕ እዩ። ግን ነይሩ፣ ቅድም ጀሚሩ ዝተረግበረ ነገር ግን ነይሩ። ክነግረኩም ገለገለ ዝጠቅም ነገራት። ምናልባት ገሊኹም የለኹም ናብ ከምዚ ትኾኑ። ሓደ ካብቲ ጸገምና ዝርዳእኒ ከም ናይ ሓበሻ ኣተሓሳስባ ኢና ቃል ኣምላኽ ክንምህሮም እንደሊ። ክደግማ እየ። እዚኣ ድማ ፈጺማ ኣይትሰርሕን እያ። ሎሚ ትሰምዑኒ እንተኾይንኩም እዚኣ ስምዑኒ፣ ስምዑኒ። ተረዲኣትኒ እየ ዝነግረኩም። ናይ ሓበሻና ጸሎት ክነውሕ መዓት እዩ። እዚ ቸርች ምሽ ኣሎ? ክንዲ ናትና ድጽልዩ ይመስለኩም? በጃኹም ባ ይመስለኩም? ሕጂ ንሕና መርዶ እዚኦም መንፈሳውያን እዮም ንብሎም። እወ፣ ናይ ሓቂ መንፈሳውያን እዮም። ሓበሻና ብጣዕሚ ብዙሕ ነዊሕ ጸሎት ኢና ንጽሊ። ክንበብ ከሎ ቃል ኣምላኽ ነዊሕ ኢና ንዛረብ። ንሶም ደቅና ከመይ እዮም ዝደልዩ? Bible in a minute ዝበልኳ ብኡ እየ ዝዛረብ ነይረ። Short and sweet። ኣኾልስ ተብሎም፣ እቲ ሓቂ ዝኾነት። ድሓር፣ ዋ፣ ተወዲኣ ድያ? ምስ በልኻ፣ እወ፣ ተወዲኣ። ጽባሕ ከዓ ኣራኽበና። ጽባሕ ድማ ዝበለጸ። ክነግረኩም፣ ድራይቭ ንገብር ነርና፣ ብሓንሳብ ድሓር ምዛፊ ኣድላ ኣብዚ። ድራይቭ ክንገብር ከለና ጀሚሩ፣ ኣብ መጽሓፍ ማኪና ክንከይድ ከለና ፈተና ኣለኒ ዝሓስቦ። ኣዳልየሎም እየ ድኸይድ። ሕጂ እናዘወርኩ ዛፊ፣ "ኧረ በጃኻ" ገለ ትብለኒ፣ "ደሓን፣ ትኽእሉ ተኾይንኩም እዩ እዚ ግን።" ኣነ እናዘወርኩ ይሓቶም። ይሓቶም፣ እናዘወርና ኢና ንኸይድ። ድመሃርዎ ነገር ብዙሕ ኣለዎም። እዋን ነይሩ ብዙሕ እና ቃል ኣምላኽ እናተምሃሩ ንእሽተይ በቃ እብሎ። ዋ፣ ዘይትምህረና ንእሽተይ እንድሕር ኢሎም፣ ኖ፣ ጽብቕቲ ኣላ። ምክንያቱ ጽባሕ ዝበሃል ኣሎ። ገሊኡ ግን ዘድክም ነገር ጌርና ክንምህሮም ከለና ካልኣይ መዓልቲ ከም ደይሰምዑና ንገብሮ። ምናልባት ኣብቲ ምምጋብ ድበልናዮ ዓንተቦይ ኣብዚ ትድበለጸ ናይ ቃል ኣምላኽ ግዜ ክኾነልካ ይኽእል እዩ። ኣብኣ እውን ሓጻር ከከም ዕድሚኦም ገና ካብ ክንደይ ዕድመ ክትነግሮም ትኽእል? ገና ካብ ንኣሽቱ ምስኦም ክትጽልየሎም፣ ደቂ 1 ዓመት ብስርዓት ክትጽልየሎም ከተንብበሎም ትኽእል ኢኻ። ወላ ትሕትዩ እንታይ we don't lose anything። ባይብል ንዕኦም ዕድመ ተባሂሉ ክህልወኩም ብጣዕሚ ኣነ ሬኮመንድ ዝገብር። ምክንያቱ ገሊኡ እቲ መፅሓፍ ቅዱስ ከተንብቦ ከለኻ እንድሕር ከቢዱ፣ ከይርድኦም ይኽእል እዩ። ርድኡ ድዩ? ንምሳሌ ክንዲዚ ኣንስቲ ነይረንኦ ድብል ኣብቲ ብሉይ ኪዳን ዘሎ ታሪክ እንድሕር ነጊርካዮ ንውላድካ ገና ንእሽተይ ከሎ፣ what? ምክንያቱ ንሶም ሕጂ በቲ ናይዚ ሕጂ ሓሳብ ከምዚ ኮይኖም ክንዲዚ ሰባት ቀቲሎም ሞይቶም እዋ፣ ኣምላኽ ከምዚ ገይሩ ይቐትል? ሕጂ ንዕኦም በብቲ ዕድሚኦም መፅሓፍ ቅዱስ ናይ እንግሊሽ ኣሎና፣ ከከምቲ ዕድሚኦም ፈሊጦም እዮም ኣቐሚጦሞ ብኡ ትምህሮም። ክትምህሮም ከለኻ ድማ ተዳሊኻ ጥዕምቲ ጌርካ ኩሉ ሰው ኣይተንዋሓለን። ወላ እቲ ጸሎት በይንኻ ምስ ሰበይትኻ በይንኻ ጸሊ ድሓን። እቲ ድፈትዎ ክኾኖም፣ ዊ፣ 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 ዊ ክዛረቦ እየ፣ ድሓን ገለ ክንትንክፍ ኢና። ወላ ኣብ ቤተ ክርስቲያን ክዛረብ እየ ንእሽተይ። እዚአን ተን ኣዝየን ኣድለይቲ ነገራት እየን። እምበኣር ምስ ደቅና ግዜ ከይነሕልፍ ጸገም ኮይኑና ዘሎ በዓል እንታይ እዩ? እስኪ ተዘራረቡ። ጸገም ኮይኑና ዘሎ እንታይ እንታይ ኢና ክንቆርጾ ዘለና እምበኣር? ሒዝኩም እንታይ ሕቶይ? ጸገም ኮይኑና ዘሎ እንታይ እንታይ እዩ ግዜና ዝበልዓልና ዘሎ? ኣብ ክንዲ ደቅና ሲ እንታይ እዩ እቲ ቀንዲ ግዜና ዝበልዕ ዘሎ? እስኪ ተዘራረቡ። እዚኣ ክንቆርጽ ኣለና ትብልዋ ነገር። በምሓርኛ ተኮይኑ በምሓርኛ፣ ትግርኛ ተኮይኑ እንታይ ንቑረጽ? እታ ሕቶ ድሓታ ዘለኹ ድሓስኩምን ይመስለኒ ክሰምዓኩም ከለኹ። እታ ሕቶ እዚኣ እያ። ሕጂ ኣብቲ ፕራክቲካል ነገር ኣብ ገዛና ሲ እንታይ ከነልግስ ኣለና? እንታይ እዩ እቲ ግዜ ዝበልዓልና ዘሎ? ግዜና ዝሰርቁ ነገራት ነለልዮም። በዓል መን እዮም ግዜና ዝሰርቁ ዘለዉ? ናይ ደቅና ግዜ ኢና ንዕኦም ንህቦም ዘለና። በሉ ተዛረቡ ሕጂ። ጽናሕ ተዛረቡ ነንሕድኩም። እስኪ በዓል መን እዮም? እሺ፣ እንታይ እንታይ ንረኺብኩም? ንጀምር። ኤሌክትሮኒክስ በዓል ፌስቡክ ጽቡቕ፣ ካልእ ዕላል ኣድላይ ደይኮነ። ድሓር ስራሕ ገዛ ጽቡቕ፣ ካልእ ማሕበራዊ ናብራና። እሺ፣ ካልእ? እስኪ በጃኻ ዓው በል። ሰሚዕኩሞ? ትህኪት። ኣታ ንስኻ ንዓ፣ ንስኻ ኢኻ ትምህር፣ ንስኻ ኢኻ ትምህር። ትህኪት። ካልእ? ጸብሒ ሓቂ እኮ እዩ። ክንዲ ሲምፕል ዝኾነ ነገር ትገብሮ፣ ጸብሒ ክትሰርሕ ዝወስድ ግዜ ንባዕሉ ካልእ? ቡን ካልእ? ምስኦም ምጽናሕ ዓቕሊ ምስኣን። ምኽንያቱ በቃ፣ ሁይ፣ እዚኣ ምስኦም ምዃን ክንደይ ኤንጆይ ክትገብሮ ኣለካ መሲሉካ። ወላ እናዓበዩ ክኸዱ ከለዉ እቲ ግዜ ምስኦም ተሕልፎ ሲ እንድሕር ኤንጆይ ዘይጌርካዮ፣ እንድሕር ዘይትሕጎሰ ኣለኻ ይፍለጥ እዩ። ሕጂ ዓቕሊ ወይ ገሊኦም ወሊዶም፣ ዋ፣ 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 ነዞም ቆልዑ ትሕዘለይ ተትረክብ። ኖ፣ ኖ፣ ማለተየ፣ ካብዚ ንላዕሊ ዝኸፍእ ነገር የለን። ኖ፣ ደቀይ ኣነ ምሳይ ክኾኑ እየ ደሊ። You have to enjoy them። ይፍለጥ እዩ ድማ። በርድን እኮ ይኾኑ ንሶም። ዝመስለና ካልእ ዓይነት እዩ። እሺ፣ ካልእ? ብሓንሳብ ኮፍ ስለ ዝበልኩም ሓቢርኩም ማለት ኣይኮነን፣ እሺ? ምስ ደቅኻ ብሓንሳብ ስለ ዝኾንካስ ምንም ነገር ኣይገበርካን። እቲ ምጽዋት፣ እቲ ብሓንሳብ ምስሓቕ፣ እቲ ንሱ እዩ እቲ ምህላው ዝበሃል እምበር ኣብ ሓደ ገዛ ምዃንና ኣይኮነን። ዝገርም ሓሳብ። ካልእ? በቃ እታ ቸርች ትሓዞም፣ እታ ቸርች እያ ትምህሮም። ኣነ ከምዚ ይብሉኒ፣ ናይ መንእሰያት እንደ 27 ዓመት ናይ መንእሰያት እየ ምሂረ ኣብ ቸርችና። እምበር ዶ ወደይ ድሒኑ ይብሉኒ። ድዒ ስኻ ፍለጥ ማለተየ። ንውላዱ ሲ ምድሓን ክምህሮ ዘለዎ ባዕሉ ኣቦ እምበር ቸርች ኣይኮነን። ኣብኡ መጺና ንሕና በቲ ደሎ ብሓንቲ ሰዓት ኣብ 2 ሰዓት ኣብ ሰሙን እምበር ዶ ትማል ሰንበት ንመንእሰያት ትምህር ነይረ ቅድሚ ክልተ ሰሙን ድዩ? ቅድሚ ክልተ፣ ኖ፣ ላስት ሰንበት ሓንቲ መጽያ ሰዲዳትለይ፣ ብሰላም ሰዲዳትለይ። ናይ ምድሓን ጻውዒት ክግበረሎም በጃኻ ወደይ ድድሓና ኣይመስለንን ኢላትኒ። ባዕላ ኣብ ገዛ ጻውዒት ኣይትገብረሉ። Why not? ስለዚ ኣብኡ ስለ ዝመሃሩ ዘለዉ በቃ ንሕና ኣብ ገዛ ሲ ኣየድልየናን እዩ። ዝገርመኩም ቆልዓ ኣብ ገዝኡ ተማሂሩ ድመጽእ ሰንበት ሰንበት፣ ተማሂሩ ድመጽእ ሰሙን ሙሉእን መጽሓፍ ቅዱስ ኣብ ገዝኡ ዘይንበብ ቆልዓን ኣብኡ ከለኻ ኢኻ ትፈልጦ። ሰንበት ክንረኽቦም ከለና ኣብኡ ከለኻ ኢኻ ትፈልጦ። እቲ ሓደ ምንም ነገር ኣይፈልጥን፣ ሓደ ግን ብጣዕሚ ፈሊጡ እዩ ድመጽእ። ዋይ፣ ኤኒወይ፣ ብዙሕ ነገራት ባዕልኹም ትብልዎ ዘለኹም፣ ግን ከምታ ድበልካያ ምፍላጥ፣ ካብ ምፍላጥ ሓሊፍና ሎሚ ክንገብሮ እንድዩ እቲ ጉዳይና ማለተየ። ሎሚ ንደቅና ንቤተሰብ ድሕር ኢልና መጺና ሲ ወላ ንእሽተይ ትኹን ካብዚ ንዛረቦ ዘለናስ፣ ዋ ኣንታ ኣነስ ኣብዚ ኣጋገ ኣለኹ እምበኣር። ኦኬ፣ እቶም ግዜና ዝሰርቁ በዓል እዚኣቶም ነለኹም። እዚኦም ኩሎም በይናይ ክጅምር እንድዒ። እዚ መን እዩ ልቡ ጠፊእዎ ዘሎ? እዚ ሰብኣይ ድዩ ሰበይቲ? ኣብዚ ልቡ ጠፍኦ ሰብኣይ። እዚ ሰብኣይ ድማ ድገርም እዩ። ኩዕሶ እግሪ ይብል ጸንሕ፣ ብሕልፊ ኩዕሶ እግሪ ይውዳእ። ፈሊጦም ከ ኣምሶም። ልክዕ ኩዕሶ እግሪ ክውዳእ ከሎ ባስኬትቦል፣ ሕጂ ባስኬትቦል ኣቐኒ ኢሉ ሓቀይ ኣብ ሆቴል ርእየዮ። ባስኬትቦል ይህሉ። ባስኬትቦል ምስ ሓለፈ ድሕሪ ኣብ ኤውሮጳ ነደይ ሒዘ ኸይደ። ድሕሪ ክንደይ ዓመት ኢና ናብቶም ገዝ ሰባት ረኺብናዮም? ድሕሪ 30 ዓመት ቀሪቡ ድኸውን? 20 ገለን። ምስ ኣተናስ ልክዕ ናቱ ጋንታ ሊቨርፑል እያ መስለኒ ዝክር። ሊቨርፑል ትጻወት ነይራ። ሕጂ ንሕና ነታ ምሸት ኢና ምስኡ ገዝኦም ከይድና። ድሕሪ 20 ገለን ዓመት ከይድናስ ይቐድሖ እዩ ድማ እቲ ሰብኣይ። ግን እታ ጌም እንድያ ደላ ወሊዕዋ። እታ ሰበይቱ ኸዓ ኣጥፍኣ እያ ትብል። ኖ፣ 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 ከዕልል እኮ እየ። ንስኹም ኣለኹ። ተዓንተዊ ትብላ ነበርካ እኮ፣ የለናን እኮ፣ የለናን። ሰብኣይ ምሳና ኣይከደን። ድሓር እናርኣየ ይብል። ኣ ይብለና። ኣብዚ፣ ምሳኹም ኣለኹ፣ ኣለኹ፣ ኣለኹ ካብለካ። ኣታ የለኻን። ከምዚ ኢና ንብል። ጋንታይ ናተይ። ሓቂ ክነግረኩም፣ ጋንታይ ድብል ንሕር ሎም መዓልቲ ብዚ ኣሎ፣ ኣይትሓዘለይ እምበር፣ ናትካ ጋንታ ኣይኮነትን። ክደግማ እየ። ጋንታይ ትብል ደላ፣ ንሶም እታ ጋንታ እቲኣ ኣይትፈልጠካ፣ ሃሉ፣ ሙት፣ ሕመም፣ ግዲ የብላን። ብዛዕባኻ ግዲ ደለዋ በዓልቲ ቤትካ እያ። ብዛዕባኻ ዝምልከታ ናይ ሓቂ ግዜ ትባድለካ ሰበይትኻ እያ። ድሕሪኡ ድማ ደቅኻ እዮም። ሓቀይ ድየ? ወይ ሎም መዓልቲ እንድሕር ኣሎ ጋንታይ ድብል፣ እዚ ኩዕሶ እግሪ፣ ባስኬትቦል፣ ኣብ ቅድሚ ዛፍ እየ ዝዛረብ ዘለኹ። ምንም ሕማም ናቱ የብለይን። ተደልዮም ይስዓሩ፣ ተደልዮም ይስዓሩ፣ I don't care። ምናልባት ምስ ወደይ ሕጂ ዓቢ ኮይኑ ምሽ ኣሎ፣ ምስ ወደይ እንድሕር ሆ ክብል ኮይነ ስቕ ኢልና ቲም ክንርኢ፣ ሪኹም ጻወት እየ ዘለኹ ምስኡ ሕጂ። ሓቀይ? ሒዝኩምኒ? ጋንታ ኮይንና ምስኡ ምእንቲ ሶሻላይዝ ዝገብር፣ ምእንቲ ክጻወት እምበር፣ ኣነ ምንም ግዲ የብለይን። ዝሰዓረ ዝሰዓር፣ ናተይ ጋንታ የብለይን። ንምንታይ ኢኹም ንዛረብ ዘለኹ? እዚ ሓደ ካብቲ ሕማምና እዩ። እዚ ካልኣይ፣ እዚኣ ናይ ኩልኹም ኣብ ዘለኹም፣ ኣብ ዘለኹም ኩልኹም መብዛሕትኹም ዶ ክብል? 80 90፣ እዚኣ ጸገምና እያ። እንታይ እያ እዚኣ? እዛ ከሽከሽ ቡን ወይ ክንፈትዋ፣ ግን ንባዕላ ይኣክል ተዘይልካያ ስቕ ኢላ እያ ትቕፅል። ኣወል ይበሃል፣ ካልኣይ ይበሃል፣ ሳልሳይ ይበሃል። ኖ፣ እዚ ናይ ዓድና ሲስተም ኣብኡ ኮፍ ዝበላ ኣዴታት ተገበሮ ፀገም የብሉ። ነቱ ሰብ የድልየን እዩ ብሓንሳብ ክኾና። ኣብዚ ዘለኻ ናብራ ሕጂ ቡን ክትቅሎ ከላ ንደቅና ኢና ኮምፕሊትሊ ኤክስክሉድ ንገብሮ። ብዛዕባኦም ወላ ሓንቲ ግዲ ዘይብልና ዓይነት ኪዱ ብቲ ድላይኩም ግበሩ። ሕጂ በቃ ንሕና ኢና ኣሕዋተየ፣ ፕሊዝ ካብታ ትወልደላ ቆልዓ ጀሚርካ ሲ ንባዕልኻ ይኮንካን ክትነብር ዘለካ። ንገብሮ ነገር ኩሉ ንደቀይ እዚ ሲ ይሰማምዖም ድዩ ክንብል እዩ ግድን። እዚ ትህኪት ድበልካዮ፣ ውይ እዚኣ ትህኪት ድበልካዮ እዚኣ እንድያ መፅያ። እዚ በቃ ስቕ ኢልካ ደይከውን ድቃስ ኣሎና። ወላ እዚ ንደቅና ንብሎም ንኸውን፣ እቶም መንእሰያት ብሕልፊ በዚኣ ክልቴኹም፣ ኣበይ ኣለዉ እቶም ትማሊ ዝነበሩ ኣሎ፣ ክልተ ተሪፎምና ትማሊ ነይሮም፣ ምሽ? መንእሰያት ክልተ ነይሮም። እዚኣ ንዓኹም እያ ትምልከት ምሆን። መንእሰያት ደቂሶም ኣይፀግቡን እዮም። ብሕልፊ ከምዚ ዊክኤንድ እንድሕር ኮይኑ በቃ ትምህርቲ የለን፣ በቃ ቀዳም ወይ ስራሕ የለን ተተባሂሉ ኣብ ሓንጎሎም ድመፅእ ድቃስ እዩ። ምናልባት ኣባና እውን ሪኦሞ ኾን እዮም ብዙሕ። ክንፈትዎ ብዙሕ ድቃስ ንሕር ዝያዳ ደቂስካ ዝያዳ ኢኻ ትደክም። ድማ ጥቕሚ የብሉን። ካብቲ ግቡእ ንላዕሊ ንኹሉ እናመኽንና ኣይንሓዞ። ድቃስ፣ ስቕ ኢሉ ድኻም እዩ። ኢፌክቲቭ ዘይኮነ ነገር። ካልኣይ እዚ በዓል ንስኻ ትቦ ትፈልጦ ዲኹም? ንስኻ ትቦ? ንስኻ ኣይትፈልጥዎ? ናይ ገጽ መጽሓፍ ከ ትፈልጥዎ? ናይ ገጽ መጽሓፍ መን እዩ? ፌስቡክ። ንስኻ ትቦ ኸ ይትፈልጥዎ? እዚኦም ኣነ ንስኻ ትቦ እየ ድብሎም። ናይ ገጽ መጽሓፍን ንስኻ ትቦን፣ እዚኦም እዮም ብጣዕሚ ሽግር ኮይኖም ዘለዉ። እዚኦም መንእሰያት ብዛዕባ ፌስቡክ ገለ ግዲ የብሎም። ንሳቶም ኣብ በዓል ትዊተር፣ ብዛዕባ ኣብ ስናፕቻት፣ ገለ ቲክቶክ እዮም ዘለዉ። ሕጂ ንደቅኻ ኣርኣያ ክትከውን እንተ ደኣ ኮይንካ፣ ብሓቂ ዘረባ፣ ሲሪየስሊ፣ ንባዕልና ንሕና ኣብ ፌስቡክ ከምዚ ክንብል ይፍለጥ እዩ። ኣይፍለጥን? በቃ ሙሉእ መዓልቲ ከምዚ ክንብል ኢና ንውዕል ዘለና። ድሓር ንውላድካ ካብ ቴክኖሎጂ ይርሓቕ ክትብሎ፣ እታ ንባዕልኻ መጀመርያ ካብ ቴክኖሎጂ ይርሓቕ እዩ ድብለካ። ንሰማማዕ ዶ? ክንደይ እዋን፣ ክንደይ ሰዓት ንሃባ ንፌስቡክን ነዚ ናይ ኢንተርኔት ክንደይ ሰዓት ንሃቦ ኣብ መዓልቲ? ክንደይ ምበልኩም? ኣብ ድሓን ኣብ መዓልቲ ንኸይድ፣ ወላ ክንደይ ፕራክቲካል ክንገብሮ ዘለና ኣብ መዓልቲ ክንደይ ንግበራ? 15 minutes, 1 hour። እቲ፣ እንታይ ናይ ምንታይ 1 hour ከ? 1 hour ድማ ንበዓል ፌስቡክ ናይ ገጽ መጽሓፍ ገጽ ክንርኢ፣ እ? ወላ ዩቱብ በሎ፣ ወላ ኩዕሶ እግሪ በሎ፣ ወላ ኩሉ ተደሚሩ እንድሕር 1 ሰዓት ትገብር ኮይንካ ድሓን ኣለና። ግን ብሓቂ ዘረባ ጸገም እንታይ መሲልኩም? ትርኢ፣ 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 ጠጠው ምባል ይኣብየካ። ክደግማ እየ። ትርኢ፣ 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 ጠጠው ምባል ይኣብየካ። እንታይ ትኾይንካ ኣለኻ? በሉ ለይባ ባዕልኹም። ኖ፣ ኖ፣ ዓው በሉ። ናይ ሓቂ ሎም መዓልቲ። ኖ፣ ኖ፣ ምርጫ እዩ። It's a decision። ወይ ንዕኡ ፌስ ገጽ ክትርኢ ክትውዕል ኢኻ፣ ወይ ንደቅኻ ጽቡቕ ከተዕቢ ኢኻ፣ ወይ ሓዳርካ ክትጥዕም እዩ፣ ወይ ናይ ሰብ ገጽ ክትርኢ ኢኻ። እንታይ ኢና ንረክብ ገጽ ርኢና? ኣነ ወላ ሓንቲ ኮ ጥቕሚ ዘይብ-፣ ግን ዝስሕብ ነገር ኣለዎ። እቲ ቀማምጡ። ወላ እዚ ዩቱብ፣ ሕጂ ብዙሕ ተዋስኦታት ትርእዩ ዶ ትኾኑ? እስኪ፣ እስኪ፣ ኣይትመልሱለይ። ኣይትመልሱለይ። ተዋስኦ ናይ ኣምሓርኛ ድዩ? ተዋስኦ ናይ ትግርኛ መስሓቅ ተባሂሉ ድዩ ሰብ ክርኢ ድውዕል? ምርኣይ ጽቡቕ እዩ። ግን ንንእሽተይ እዋን እንተኾይና እያ። ንሱ ሓንቲ ምስ ወዳእካ ልክዕ ክትውዳእ ከላ እንታይ ድገብረካ በዓል ዩቱብ? ካልኣይቲ የምጻልካ። ኣብኣ እንድሕር ጠጠው ደይተብል ኮይንካ፣ ካብዛ ሰዓት እንብላ ዘለና ንላዕሊ እንድሕር ንሓልፍ ኮይንና፣ ብጣዕሚ ጸገም ኣሎና። እንድዒ ከመይ ኣለኹም ኣይፈልጥን። ብሓቂ ሎም መዓልቲ ናይ ውሳኔ መዓልቲ ክንገብሮ እየ ደልየ። ምስ ደቅና ንሕልፈሉ ግዜ እምበር፣ እዚ ዘይጠቅም ነገራት ንሕና ኣይጠቕመናን እዩ፣ ንቑረጾ። ምንም ካልእ መፍትሒ የብሉን፣ ምቑራጽ እዩ። ኣብ ወረ ክውስኸሉ፣ ክውስኸሉ። ወላ መንፈሳዊ ነገራት ብዙሕ ግዜ ዝቐትል ነገር ኣሎ። ክዛረቦ እየ እዚ። ኣብ ቲቪ ወሊዕካ ምናልባት ትምህርቲ ይኸውን እኮ ትሪኦ ዘለኻ። ምናልባት መዝሙር ክኸውን ይኽእል እዩ እኮ ትሪኦ ዘለኻ። ምናልባት፣ ሶሪ፣ ብዙሕ ግዜ ዝረአ ዘሎ ኣብ ህዝብና ተገብረ ትንቢት መድሃኒታት ፈውሲ ዝተፈወሰ ሰብ ብዙሕ፣ ብዙሕ እዩ ዝመጽእ። ነዚ ክትርኢ ምውዓልካ ካበይ ናይ ግዜ ትወስድ ኣለኻ? ካብቲ ናይ ደቅኻ ግዜ ኢኻ ትወስድ ዘለኻ። ካብቲ ናይ ሓዳርካ ግዜ ኢኻ ትወስድ ዘለኻ። እዚ እውን ፈጺሙ ጌጋ እዩ ንዓይ ዝርዳእኒ። እንታይ ከም ትርእሲ ብመደብ እዚኣ ክሪአ እየ፣ ኣብ ሰሙን እዚአን እዚአን ክሪአን እየ ትብሎ ነገር ክህልወካ ብጣዕሚ ጽቡቕ እዩ። ካልእ ግን ኣድላይ ኣይኮነን። ብዝኸደ ስቕ ኢልካ ምኻድ ግን ናይ ደቅና ናይ ሓዳርና ግዜ ኢና ንሰርቕ ዘለና። እግሪ መገደይ ክዛረቦ ናይ ቸርች ሰዓት ብጣዕሚ ባዕሉ ክጎድኣካ ክእል እዩ። ናይ ሽማግሌታት ኣኼባ ክጎድኣካ ክእል ክደገሮ እዩ። ሓንሳብ ኣኼባ ንእከብ ሽማግሌ ኮይነ ሰሪሐ ኣለኹ ብዙሕ ዓመታት። ብሓንሳብ ይእከቡ እቶም ሽማግሌታት ክንደይ ሰዓት ይዝረብ መሲልኩም? እቲ ኣኼባ እንድዕብዚ ኣይፈልጠኩምኒ ክንደይ ትእከቡ ይፈልጥኒ። 4 5 ሰዓት ትእከብ። ናይ መን ግዜ ትኸይድ ኣላ? በሉለይ፣ ናይ መን ግዜ ይኸይድ ኣሎ? ናይ ደቅኻ ግዜ ይኸይድ ኣሎ። ክንዲ ድላዩ ይኹን ኣገልጋሊ፣ ክንዲ ድላዩ ኣብ ቤተ ክርስቲያን ውዑይ ይኹን፣ ማለተይ ዝሰርሕ ብዙሕ ይኹን፣ መጀመርታ ኣገልግሎቱ ግን ቤቱ እዩ። መጀመርታ ኣገልግሎት ኣነ ልዕሊ ኩሉ እዚ ሚልዮን ዘለዎ ላ ዝኾን ህዝቢ ንዓይ ዛፍየይን ደቀይን እዮም። ኩሉ ተደሚሩ ከማን ኣይመጽእን እዩ። እቲ ናይ ቸርች ክሰርሕ ኢለ ጎየ፣ ጎየ፣ ጎየ ብዙሓት ኣገልገልቲ እዮም ድሓር ዝኸስሩ፣ ድሓር ዝጠዓሱ። ዋይ ኣነ ደቀይ ረሲዐዮም። ደቅኻ ሽዑ ከምዚ ይብሉኻ፣ "We don't know you and you don't know us." ከምዚ ከይከውን ምእንቲ ብኩሉ ብሰዓታቱ ኩሉ እሩም ክኸውን ከመይ ከመይ በረኸት እዩ። ካልእ ብዙሕ ክዛረበሉ ብዙሕ ኣይደልን፣ ግን ቆፀራ እዩ ሓደ ካብቲ ሽግር ዝኸውን። ብዛዕባ ብቆፀራ ብጣዕሚ፣ ብጣዕሚ፣ ሲሪየስ ዶ ንኸውን ኣይንኸውንን? ግዜ ብዙሕ እዩ ዝበልዕ ቆፀራ። ሓንቲ ሰበይቲ እንታይ ኢላ መሲልኩም ብዛዕባ ቆፀራ ክትዛረብ ከላ? እንተ ደኣ ቆፀራ ናትካ ንሰብ ተቋፂሩካ ትድንጉ ኮይንካስ ኢላ፣ ከምዚ ኢኻ ትብሎ ዘለኻ፣ ናትካ ግዜ ኢምፖርታንት ኣይኮነን፣ ናተይ ግዜ ግን ክቡር እዩ እሞ ተጸበየኒ ኢኻ ትብሎ ዘለኻ። እዚኣ ንዓይ ዓብዪ ትምህርቲ እያ ምሂራትኒ ብህይወተይ። ደሓን ክጽበየካ ከሎ ድሓር ምስ መጸ ኸዓ እንታይ ድብል? ደንጉ መጺኡስ እንታይ ይብለካ? ዋ፣ ክንደይ ዶ ጌርካ ኢኻ? ከምዚ፣ ዋ፣ ከምዚ እኮ እዩ፣ ደሓን እኮ እያ፣ 4 ሰዓት እያ። ናይ ቆጸራ ሓበሻ እንዲኻ? ስቕ ኢልና ኣይነመኽንየሉ። ግዜ ናይ ደቅኻ እዩ ዝብላዕ ዘሎ። ግዜ ናይ በዓልቲ ቤትካ እዩ ዝብላዕ ዘሎ። ስለዚ we have to be serious ብዛዕባ ቆጸራ። ናይ ቸርች ቆጸራ ፕሮግራም እውን ባዕሉ ሓደ ካብቲ ክንዛረበሉ ዘለና እዩ። ክሓልፋ እየ። እዚ ክሓልፎ እየ። እዚ ናይ ቅድም ስእለይ እዩ። እዚ መንእሰይ ከለኹ። ኣታ እንታይ ኮንኩም እናትስሕኩ? ጋምቻ ይገበርኩ፣ እሱ እዩ ደስዖም። ብዛዕባ ዕረፍቲ ክንዛረብ ብጣዕሚ የድልየና እዩ ከም ህዝቢ። ከም ህዝቢ ብዛዕባ ግዜ ሓቢርካ ምሕላፍ ክብል ከለኹ ብዛዕባ ዕረፍቲ ክዛረብ ደሊ። እዛ ዕረፍቲ እዚኣ ንኹሉ እያ ትጠቅም። እታ ንብላ እንደበርና እዚ ሓደ ሰብኣይ መንእሰይ እዩ። ስራሕ ድማ ተዋሂብዎ ገረብ ክቆርጽ። ድሓር ምስኡ ድማ ማዕረ ሓደ ዓቢ ሰብኣይ፣ ኣረጊት ሰብኣይ፣ ሽማግሌ ሰብኣይ ቆርጹ ተዋሂብዎ። ቆሪጾም፣ ቆሪጾም ኣብ መዓልቲ ዝኽፈሎም ገንዘብ ድማ ዝቆረጽዎ መጠን እዩ ነይሩ። መን ብዙሕ ተኸፊልዎ መሲልኩም? መጀመርያ መጺኦም ነቶም ሽማግሌ ሰብኣይ ክቦም ከለዉ ሲ፣ ዋ፣ ብዙሕ ምስ ሃቦ፣ ዎው፣ ናተይ ዕጽፊ ክትከውን እያ፣ ገለ ኢሉ። ድሓር ናብኡ ምጽእ ምስ በሉ ፍርቂ ሂቦም፣ እ? ገላቢጥኩሞ ኣለኹም ኢሎም። ናይ ገልበጥና ንሶም ብጣዕሚ ልዕሌኻ ዕጽፊ ቆሪጾም ተባሂሉ። ምእማን ሲኢኑ ኪድ ነቑጽሮ ኢሎሞ። ወዮ መንእሰይ ጎዩ እንተረኣየስ ዕጽፊ ቆሪጾም። ወንሶም ንእሽተይ ቆርጹ ኮፍ ይብሉ። ንእሽተይ ቆርጹ ኮፍ ይብሉ ይርእይዎ። ድሓር ሰንቢዱ፣ "ኣቦ" ኢልዎም፣ "ከመይ ጌርኩም ከምዚ ልዕለይ ቆሪጽኩም? ናተይ ዕጽፊ ቆሪጽኩም?" ኢልዎም። "እታ ወደይ፣ ኣነ ብዘይ ዕረፍቲ ክትቆርጽ ርእየካ ነይረ" ኢሎም። "ኣነ ንእሽተይ ቆርጽ፣ ቆርጽ፣ ቆርጽ ዶ?" ኢሎም። ድሓር የዕርፍ። ክዕርፍ ከለኹ ድማ እንታይ ገብራ? ርእዩ ራእይኩም? ክዕርፍ ከለኹ ድማ ነታ ፋሰይ እስሕላ። እስኪ፣ እስኪ እንታይ ኢለ? ክዕርፍ ከለኹ እንታይ ይገብር? ነታ ፋሰይ ይስሕላ። ዕረፍቲ ኣድላይ እዩ። ዝዓንተወይ ንብሎ ነበርና በዓል ፌስቡክ እንድሕር ክዕርፈካ ኮይኑ፣ ይስሕለካ እንተ ደኣ ኮይኑ ካብ ድኻም ውዒል ማይንድ እዩ ዝዛረብ ዘለኹ። ክዕርፈካ ማለት ሰሪሕካ፣ ሰሪሕካ ድሓር ኣብ ገለ እዋን ትዕርፈሉ ክህልወካ፣ ትዘናግዓሉ ክህልወካ ብጣዕሚ ጽቡቕ እዩ። ትስሕላ። ግን ምስሓል እንድሕር በዚሕዋ እንታይ ትኸውን? በጃኹም ሓግዙኒ ሕጂ። ስኢልካ ተስሒልካያ፣ ተስሒልካያ። ኣብ ፌስቡክ ተውዒልካ፣ ተውዒልካ፣ ተውዒልካ እንታይ ትኸውን? ትጎድም፣ ትውድኣ። ከምኡ ኢና ንኸውን ዘለና። ደቂስኩም መስለኒ። ሒዝኩምኒ? እወ፣ ምስሓል ይጠቅም ድዩ ይጠቅምን? ይጠቅም እዩ። ግን እንድሕር ትሮፖ ስሒልካዮ፣ ከምኡ ትሮፖ ኣብ ፌስቡክ እንድሕር ውዒልካ እዩ እቲ ጸገም ዘሎ። እምበር ዕረፍቲ ድላይ እዩ። ስለዚኦም ዕረፍቲ ድቡና፣ ናይ ዓመት ዕረፍቲ ቡና፣ ሓሙሽተ መዓልቲ ሰሪሕና ክልተ መዓልቲ ንዕርፍ፣ ምእንቲ ፋስና ክንስሕል እዩ። ፋስ ክሰሓል ከሎ ሕጂ ክሓተኩም እየ። ንፉዓት እንዲኹም ንስኻትኩም እዚኣ ዕረፍቲ ብጣዕሚ ድላይት እያ። ኣሜሪካውያን ኣብዚ ኣብ ቬጋስ ከዕርፉ እንተደልዮም እንታይ ይገብሩ? እስኪ በጃኹም ሓግዙኒ፣ እስኪ ዘክሩ። ቫኬሽን ይኸዱ። እዚኣ ድያ? እዚኣ እያ ቫኬሽን፣ ምሽ? ቫኬሽን ይኸዱ። ኣብ ቫኬሽን ከይዶም እንታይ እንታይ ይገብሩ? ቫኬሽን ክኸዱ ከለዉ እንታይ ይገብሩ? እስኪ በበይኑ ዓይነት ነገር ንገሩኒ እስኪ። እንታይ ዝክሪ፣ እንታይ ዝክሪ ምድሕር ጌሾም ቫኬሽን ክኸዱ ከለዉ? ስዊሚንግ ሓንቲ ኣብነት። ኔክስት፣ ሬስቶራንታት ይኸዱ ክበልዑ፣ ብመርከብ ይዛወሩ። ጽንሑ፣ ምክንያቱ ነዚኦም ድሓቶም ዘለኹ ቀሊል ብዙሕ እንድዩ ዘሎ። እንታይ ይገብሩ? ዋ ይሕምብሱ። እንታይ ሓንቲ ካብተን ኣብነት ዎክ ይገብሩ፣ ሃይኪንግ ይኸይዶም ኣብ ዎክ ዝገብሩሉ ኣሎ ድሕሪት ሃይኪንግ። ካልእ ካምፒንግ ይኸዱ። ካልእ ኣብነት ሓንቲ ሃብኒ። ጽቡቕ ኣለኻ። ምሕምባስ ኢሎም ሙዚቃ ዝሰምዑ ኣሎ። ካልቸራት ሕዚ ጽቡቕቲ። ካልኦት ከ ጽቡቕ ሒዝክልና ኣለኻ። ሚውዚየም ይኸዱ። ካልእ ኔቸር ኤንጆይ ዝገብር ኣሎ። ካልእ ፊሽንግ ይኸዱ። ካልእ ዳይቪንግ ይገብሩ። ዋ ከይዶም መጽሓፍ የንብቡ። ኣታ ክንደይ ነገር፣ ዋ ክንደይ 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 ዓይነት፣ ከርእየኩም ገለ ኣብነታት። ረዩ ረዩ ኣብነት ክንዛረብ ኢና። ከምዚ ይገብሩ ሓቀይ ላዕሊ በረድ ዘለዎ ከይዶም ሸተተተተ ትብሉ ኣለዉ። ዕረፍቲ ናቶም። ገሊኦም ከምዚ ይገብሩ ሓቀይ፣ ገሊኦም ከምዚ ይገብሩ እቲ ትብሎ ዘለኹም ጽቡቕ። ገሊኦም ከምዚ ይኸዱ፣ ገሊኦም ከምዚ ኣብቲ ከይዶም ቢች መጽሓፍ፣ ገሊኦም ካብ ኣይሮፕላን ወርዱ፣ ገሊኦም መዓት ነገር ዓይነት። ጽንዑ። ካባና ኢድኩም ከተርእዩኒ ኢኹም። ከምዚኣ ገይሩ ዝፈልጥ ኢዱ ይርእየኒ። የለን፣ የለን። ኖ፣ ክንቅጽል ኢና። ጽንሑ፣ ጽንሑ፣ ክንቅጽል ኢና። ኣብ በረድ ስላይድ ጌርካ ኣለኻ። ጽቡቕ፣ ጽቡቕ። ኦኬ፣ ኣታ ፓስተር፣ ጽቡቕ ኣለኻ ንስኻ። ከምዚኣ ፊሽንግ ዝገበርኩም ክንደይ ኣለኹም? ፊሽንግ ድኸድኩም? ሓደ፣ ክልተ፣ ረዩ፣ ረዩ፣ ረዩ። ኣብ ባሕሪ ከይደ መጽሓፍ ኣንብብ ድብል? ሰለስተ። ከምዚ ካምፕ ከይድና? ዋይ፣ እዚኦም ሰለስተ እዚኦም እዮም ዝኸድሉ። እዚኦም ሰለስተ እዮም ዝትንር። ኣታቶም ካልኦት። ናይ ሓበሻ እዚኣ እያ ኣነ ብዙሕ ነገር ትርዳእኒ። እንታይ ይረኣየኩም? ንምንታይ ሓበሻ ከምዚ፣ እዚኣ ናይ ሓበሻ ዕረፍቲ ከምዚኣ ትመስለኒ? ምኽንያቱ ኩለን ሓንቲ ዓይነት እየን። ንሳ ድማ እንታይ ምዃና ከርእየኩም። ኣታ ብዛዕባ ናትና ኣይኮነን ገዲሱኒ ብጣዕሚ። ክነግረኩም እየ። ናይ ሓቂ ክነግረኩም እየ። እዛ ቡን ከሽከሽ ጽብቕቲ እያ ንዓና። ግን ንኹልና፣ ንምንታይ ንኹልና ኮይና? ሕጂ ናባና ጥራይ ከይንሓስብ ክነግረኩም እየ ናይ ሓቂ። ብዛዕባ ደቅና ክንሓስብ ደሊ ኣለኹ። ደቅና እንታይ ኢኻ፣ ንውላድካሲ እንታይ ትገብረሉ እዩ እኮ። ሕጂ ከመይ ገይሮም ከምቲ ሓደ ክኾኑ ይኽእሉ? እንድሕር ፊሽንግ ሓደ ግዜ ደይሂብካዮም፣ ደይወሲድካዮም፣ ከመይ ገይሮም ዓሳ ምግፋፍ ክሓስቡ? እንተ ደኣ ሓደ ግዜ ናብ ጎልፊንግ እንድሕር ደይወሲድካዮም፣ ከመይ ገይሮም ጎልፍ ክፍትኑ? ሓደ ግዜ እንተ ደኣ ካምፕ እንድሕር ደይፈቲንካዮም፣ ሪኹም ናይ ኣሜሪካውያን ድረኣናዮ በበይኖም እዮም። ከም ዓንተ ወይ ድበልክዮ በበይኑ ባህሪ ስለ ዘለዎ በበይኑ ድሌት ኣለዎም። እንታይ ኮይንና ኢና ሓበሻና ግና ኩልና ሓደ ዓይነት ዝህልወና? ኣነ እዚኣ ሕቶ እያ ትኾነኒ ዘላ። ሕዚ ሕሰብዋ ሕጂ። ከምዚ እዩ ዝኸውን ዘሎ። ምእንቲ እቲ ትምህርትና ክጥዕም፣ ንደቅና እንዲዩ ክጥዕመሎም ደልየ። ልክዕ ዕረፍቲ መጺኦም፣ ሕጂ ንምሳሌ ትምህርቲ ክልተ ወርሒ ገለ ዕሪፎም ኣለዉ ንብል። ክኣትዉ ከለዉ ናይ መጀመርታ ናይቶም ኩሎም ቆልዑ ሕቶ ሓንቲ እያ። እንታይ ጌርካ ቫኬሽን? ሕጂ ቆልዓ ሓበሻ ኮይንኩሞ ረእይዎ። እቲ ሓደ እንታይ ክብል እዩ? ኦ፣ ኣነ ከምዚ ኢሎም ስድራይ ክሩዝ ወሲዶምኒ፣ ከምዚ፣ ከምዚ፣ ከምዚ ከይደ ክብል እዩ። ሓደ ወዲ ኸ፣ ኣነ ድማ፣ ማይ ጉድነስ፣ ኣነ ደዕለፍክዎ እሞ፣ I went to Europe። ከምዚ ገይሮም ወለደይ፣ ከምዚ፣ ከምዚ፣ ከምዚ ገይሮም። ኦኬ፣ ኣነ ድማ ይብል። ኣነ ድማ ካምፒንግ ከይድና፣ ክንድዚ፣ ክንድዚ፣ ክንድዚ ግዜ ገይርና። ድሕሪኡ ኣብ ከምዚ ኸዓ ከይዱ ወሲዶም፣ ከምዚ፣ ከምዚ ገይረ። ወዲ ሓበሻ ኸዓ ይመጽእ። ኣነ ድማ እንዳ ሓትነይ ከይደ ከሽከሽ ኣቢሎም። ኖ፣ ኖ፣ ድዛረቦ የብሉን ቆልዓ። ኖ፣ ኖ፣ ናይ ሓቂ እኮ ክትሪኦ ከለኻ፣ ትሕቲ ካልኦት ኮይንካ ኢኻ ድመስማዓካ። Every now and then ከምኡ ክኸውን ከሎ እዋን ኣለዎ። ደቂ ኣሜሪካውያን ዘይከድሉ ግዜ ኣለዎ። ግን ኣሎ ከዓ ዝኸድሉ ፕላን ኣለዎም። ኣብዚ ክበፅሕ እየ ድብልዎ ኣሎ። እምበኣር ግዜ ምሕላፍ እዩ ትርእስትና ሎሚ። ሒዝኩም ኣለኹም እሽ? ብሓንሳብ ግዜ ክትሕልፍ ፕላን ክህልወካ የድሊ። ብሓንሳብ ግዜ ትሕልፈሉ ከመይ ገይረ እየ? ሕጂ ክልተ ነገር እዩ፣ ግዜን ገንዘብን እዩ ዘድሊ ነዚታት። ሓቀይ ድየ? ይመስለና ብዙሕ ግዜ ገንዘብ ዘይብልና። ብዙሓት ሰባት ከምኡ እዩ ዝመስሎም። ካልኦት ደኣ ከመይ ኢሎም ይገብርዎ ኣለዉ? Money management and time management ኣዝዩ ኣድላይ እዩ። ኣነ ንደቅኹም ምእንቲ ደስ ክብሎም ኢለ እየ ድዛረብ ዘለኹ፣ ድምህሮ ዘለኹ። እታ ካብ ብቆልዑኹም ጀሚርካ ድገበርካያ ናይ ሓቂ እያ ትሐጉሶም። ዝገርመኩም እዩ፣ ምናልባት ይጠቕመኩም ይኸውን ኢለ ኣብ ቅድሚ ዛፊ ክዛረብ ምእንቲ። ቆልዑ ከለዉ፣ ደቅና ንኣሽቱ ከለዉ ርሑቕ ምኽያድ ኣይንደለናን። ምክንያቱ ርሑቕ እንተኸድካ ንሶም ድርእይዎ ምንም ድርድኦም የለን። ትፈልጡ ዲኹም? ኣብቲ ሂውስተን፣ ኣብቲ ንቕመጦ ከተማ ሆቴል ንሓድር። ዓርብን ቀዳምን በቃ ንሶም ድደልዩ መሐንበስ እዮም። በቃ ትሕምብስ፣ ትፃወት፣ ካብቲ ዓራት ናብቲ ዓራት ትዘልል። በቃ፣ በቃ። ዛፍየይ ድማ ኩካይ ትገብር ናይ ዕረፍቲ እዩ። ኩኪንግ የለ፣ ምፅራይ የለ፣ በቃ ሆ ትብል። ሪኹም ንእሽተይ ካብታ ደለኻያ ትጅምር። ድሓር እንዳግፋሕካያ፣ እንዳግፋሕካያ ክትከይድ፣ ብሕልፊ ነዞም ንኣሽቱ ቆልዑ ዘለኹም ብጣዕሚ እየ ሓደራ ክብል ዝደሊ። እቲ ቆልዓ ዝዝክሮ ኣብ ኣእምርኡ ዝተቐመጠ፣ "Yes, I remember ናብዚ ከምዚ ክትገብረኒ ከለኻ፣ ከምዚ ከተፃውተኒ ከለኻ" ክብለካ ኣቦኻ፣ ነብኡ ከምኡ ክብል ውላድካ ከመይ ዓቢ በረኸት እዩ። ድሓር እናግፋሕካዮ ትኸይድ። ኩሉ ገንዘብ ኣየድልዮን እዩ፣ by the way። ብዘይ ገንዘብ ክትከዶ ትኽእል ቦታ ብዙሕ እዩ። ብጣዕሚ ብዙሕ እዩ። ግና ኣይንፈልጦን ኢና፣ ስለ ዘይንፈልጦ ኮፍ ኢልና። ኣብ ስዊዘርላንድ የቐንየ መፅየ። ኣብ ስዊዘርላንድ ረኣኾ መዘናግዒ፣ ኣነ ኣብ ዓለም ከምኡ ኣሎ ድዩ ዝበልክዎ ቦታታት ርየ። እቶም ሓበሻ ሓቲቶ እዮም፣ ስቕ ኢልና ንዕል ከለና፣ "ከምዚ ከምዚ ተዘናጊዑ ነዚ ቦታ ትፈልጥዎ ዶ?" ሓደ ዝፈልጦ የለን። "ነዚ ቦታ ትፈልጥዎ ዶ?" ዝፈልጥ የለን። ዋ፣ ኣበይ ዳ ኢና እሞ ክንከውን? ማለት ትምህርተይ እዚ እዩ። እግርና ጥራይ ዘይኮነስ ርእስና ኩሉ ኣብቲ ዓዲ ዘለና ይእቶ። ሰሚዕኹምኒ? መብዛሕትና እግርና ኣትዩስ ሓንጎልና ኣበይ ደሎ? ዓዲ እዩ ደሎ። ሕጂ ኣብኡ እንታይ እዩ ጸገምና? እዚአን ናይ ህዝብና ሽግር ኮ እዚ እዩ። ዝሕገዝ ብዙሕ ቀዳድ ኣሎ። እቲ ቀዳድ ክነግረኩም፣ ኣነ በታ ተረዲኣትንላ፣ እቲ ቀዳድ ኣይትሽፍኖን ኢኻ። ክትውድኦ ኣይትኽእልን ኢኻ። ድማ ካብ ደቅኻ ኣሕዲግካ ኣይትግበሮ። መጀመርያ ናይ ገንዘብካ ተጠቃሚ መጀመርታ በዓልቲ ቤትካ እያ። ንሳኻ ማዕረ፣ ማዕሪኡ ድማ ድሕሪኡ ደቅኻ እዮም። ደቅኻ ኤንጆይ ዘይገበሮስ ንኻልእ ሆ ኢልና እንተደገፍና፣ ደቅና ትሕቲ ካልእ ሰብ ጌርና ኣይነዕብዮም። ኣታ እንድሕር ኣለኹም ሎም መዓልቲ ርዳኣና እንተ ደኣ ኣሎ። ሓንቲ ቆልዓ ድነገረትኒ ኣይርስዖን። "Can you please tell my parents?" ኢላትኒ። "ኣነ ናይ ዓባይ ሓፍተይ ጥራይ ጫማ እናገበርኩ፣ ክዳን እናገበርኩ ይዓብየ፣ ክትነግሮም ዶ?" ኢላትኒ። ከምኡ ዝገብራ ዘሎ እኮ ምናልባት ንሶም ኣብቲ ሊብያ ድሳገር ዘሎ ሰብ ህልዎም፣ ምናልባት ኣቦን ኣደን ኣብ ዓዲ ኣለዉ ክሕገዙሎም፣ ኩሉ ሳዕ እዩ እቲ ኤክስፐንስ። ኣነ ቅድሚ ደቅኻ፣ ናይ ደቅኻ ኣሕዲግካ ግን ከምኡ ጥራይ ኩሉ፣ ኣነ ጽብቕቲ ኣይትመስለንን፣ ኣይትመስለንን፣ ኣይትመስለንን። ካብቲ እተዛረብክዎ ሕቶ ተደኣ ኣሎ፣ ምክንያቱ ኣብታ ሳልሰይቲ ክንበጽሕ ኢና። እታ ሳልሰይቲ ብዛዕባ ስምዒት ምድግጋፍ እትብል እያ ደላ፣ ናብኣ ኣይበጽሕን እየ። እታ እተዛረብናየን ንሎሚ ብዛዕባ ሓቢርካ ክነግረኩም፣ ብሓቂ ሓቢርካ ምስ ደቅናሲ ድኸድናዮ ብዙሕ ነገራት ኣሎና፣ ዝበጻሕናዮ ምእንቲ ገንዘብ በዚሑና ኣይኮነን። እቲ ቀንዲ ግን፣ እቲ ቀንዲ፣ ቀንዲ፣ ቀንዲ ኣብ ገዛ ግዜ ምስኦም ከተሕልፍ፣ ልዕሊ ኣገልግሎት፣ ልዕሊ ካልእ ዝኾነ ነገር ኣብ ገዛ ምስኦም ክትከውን በረኸት እዩ። ድሓር እቲ ንእሽተይ ጌርካ እቲ ተርእዮም፣ እቲ ዓባይ መንፈሳዊ ነገር ሒዞም ደቅና ክኸዱ ድገብሮም ነገር ክነግረኩም፣ ህይወትካ እንድሕር ፈትዮሞ እዩ። ደግማይ ዝበልኳ፣ ምክንያቱ እታ መሰረት እዚኣ እያ። ህይወትካ እንድሕር ፈትዮሞ፣ ከም ናይ ኣቦይ፣ ከም ናይ ኣደይ ክኸውን እየ ዝደሊ እዮም ዝብሉ። ስለዚ እቲ መንፈሳዊ ናብራ ክትነብሮ ከለኻ፣ እቲ መንፈሳዊ ህይወት ክትነብሮ ከለኻ፣ ክርእዩ ከለዉ፣ "ዋው፣ I wanna be like my father" ክብሉ፣ ኣብ ምስኡ ድማ ሓንሳብ ምስኦም ክትከውን ኣለካ። ኣብ ገለገለ ዓድታት ሕጂ ሰብኣይ ካልእ ዓዲ ድቕመጥ። I'm sorry፣ ህዝብና ብዙሕ እዩ እኮ ድሓልፍ ዘሎ። ሰብኣይ በይኑ ካልእ ዓለም ዓዲ ድቕመጥ፣ ሰበይቲ በይና ደቃ ትዕቢ ብዙሕ ቦታ ኣሎ። እዚ ከም መጠን ላዕሊ ከቢድ እዩ። ሰብኣይ ሓንሳብ ሕጂ ድመጽእ ዘሎ ይገይሽ፣ ብዙሕ ቦታ ይኸይድ። እዚ ናይ ባዕሉ ሳይድ ኢፌክት ኣለዎ። ክንደይ እዋን እየ ካብ ደቀይ ርሒቐ ክትብል ይሓይሽ። ስለዚ ኣብታ ዘለኻያ ከመይ ጌርካ ምስ ደቅኻ ግዜ ትሕልፍ፣ እዚኣ እያ እታ ዓባይ ወሳኒት ነገር። ሓዳርና ምእንቲ ክጥዕም እምበር ሓደ ትማሊ እንታይ ኢልና? ኮሚኒኬሽን፣ ምልዛብ። ካልኣይ ኣዝዩ ኣገዳሲ ኢለ ዝሓስቦ ብሓንሳብ ግዜ ከተሕልፍ፣ ብፍቕሪ ግዜ ከተሕልፍ ኣሎካ። ናይ ሕቶ ዘለዎ ናይ ሕቶን መልስን ሓደ 10 ደቂቕ ክንወስድ ኢና። ሓጻር ትሓቱ፣ ኣነ ሓጻር ድምልስ፣ ካብ ናይ ትማሊ ክኸውን ይኽእል፣ ካብ ናይ ሎሚ። እዝን ዝን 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 እንታይ ትብል ምሂረ እንዴ ክሕተት ክኽእል ኣለኒ። የስ። ንኣሽቱ ከለዉ ብጣዕሚ ሕማቕ እዩ። ንኣሽቱ ከለዉ ናትካ ገንዘብ ምፍላጦም ኣይጠቕሞምን እዩ። ሕጂ እውን ደሓር እውን እናዓበዩ ምስ ከዱ ሲ፣ ንምሳሌ ኩሉ እቲ ዲቴይል ምፍላጦም ዝጠቕሞም እንዲና ክንነግሮም፣ ግን ማኔጅ ምእንቲ ምግባር ገንዘቦም ይሓቱ እዮም ከዓ። ድሓትዎ ከዓ ጽቡቕ ጌርካ ገሊኡ ኣይድያ ክትህቦም እናዓበዩ ክኸዱ ከለዉ። ንምንታይ እዮም ድሓቱ ዘለዉ ድማ፣ ንምንታይ ኢኻ ትነግሮም ወሳናይ እዩ። ንኣሽቱ ኮይኖም ግን፣ ደድልዮም ነገር ኣይኮነን። ንኣሽቱ ከለዉ ደቅና ደይርስዑ ዛፌት ዝክርዮ ትኾኒ፣ ኣብ ኤውሮጳ ሒዝናዮም ከይድና። ኤውሮጳ ምስ ከድና ሰለስቲኦም ሽዑ እንታይ ተማኺሮም እዮም መስለኒ፣ ዳዲ ኢሎም ክሓቱ መጺኦም። ክንደይ ገንዘብ ኣለና? ሕጂ እዚኣ ቀላል ሕቶ ኣይኮነትን፣ ቀስ ኢለ ክነግሮ፣ እስኪ ክሓስበላ እየ፣ ትንገር ተኾይና ዘይትንገርን ኢለ እዮም። ዝክርያ ዛፍየ፣ ድሓር፣ በቃ ተቓሊሶም እዮም። ቁሩብ መዓልታት ክቡኒ በቃ፣ ድሕሪ በቲ ዝተባሃልናዮ መዓልቲ ካብ ብሓድሽ መጺኦም። ዳዲ፣ would you want to tell us ሕጂ ገለ መለ ገለ ኢሎም ጽግዕግዕ ኢሎም። ኦኬ፣ ግን እዚ ኣብ ማእኸልና እዩ፣ ማንም ካልእ ሰብ ኣይንገርን እዩ፣ ኣብ ማእኸልና እዩ፣ ክነግረኩም እየ ኢለ እዮም። ክንደይ ከም ዘለና ኣብ ባንክ። የስ፣ የስ፣ ገለ ኢሎምኒ። ሕጂ ንሕና 5 ሚልዮን ገንዘብ ኣለና ኢለ እዮም። 5 ሚልዮን ገለ መለ ገለ ኢሎም ተሓጒሶም። ያ፣ 2 ሚልዮን ዛፍየ እያ ኢለ እዮም። 1 ሚልዮን ድማ ንስኹም ኢኹም። ወላ ንስኹም ኢኹም። ወይለ፣ 5 ሚልዮን ኣሎ ኢልኩም ነይሩ። ንኣሽቱ ከለዉ ይሓቱኻ እዮም። እቲ ንኣሽቱ ከለዉ ድሓቱኻ ሕቶ ኣድላይ ኣይኮነን ክፈልጥዎ። ዕድሜና ገለ ኣይንሕባእ ኣሎ። እቲ ሓቂ ንዛረብ ምዃንና ክፈልጡ። እቲ እውን ከም ስቕ ኢልካ ደይኮነስ፣ you don't need to know። ሕጂ ማለተይ፣ up and down ይኸውን ገንዘብና፣ ግን ከምዚ ገንዘብ ንገብር፣ ከምዚ ኣሎና ከዓ ባጀት ክትብሎም ክሓስቡ። ሓንሳብ እንታይ እዩ ደጨንቆም? ገሊኦም ሕቶኦም በርዶ ይጭነቁ ኣለዉ ድዮም ስድራ? ንሶም እውን ይሓስቡ እዮም። ስድራናስ ይጸቦም ዘሎ ፋይናንሻሊ ይሽገሩ ዘለዉ ክብሉ ይኾኑ። ገሊኦም ድማ ምናልባት ብጣዕሚ ኤክስትራቫጋንት ክኾኑ፣ ንሶም ድማ ምስቲ ክወዳደርዎ ዝደልዩ ድማ እንድሕር ኮይኑ እንታይ እዩ እቲ ዕላምኦም? ከመይ ጌርና ንምልሰሎም ንወስን እምበር፣ ካልእ ኣይንሓስበሎም። ገንዘብና ግን ብሓቂ ዘረባ ክሳብ ሕጂ ንምሳሌ ደቅና ግምት ኣለዎ፣ ደሞዝና ኣይድያታት ኣለዎም፣ ግን 24 ዝገበረት ጓል እዩ ዝብለኩም ዘሎ። ኣይድያ ኣለዎም እምበር ግድን ኣይኮነን ክንዛረብ ብዛዕባኡ ማለት እዩ ብናትና። የስ። ንሳ ዓባይ ነገር እያ። ንኣሽቱ ከለዉ፣ ሓቂ ዘረባ፣ ብጣዕሚ ኣብቲ ንኣሽቱ ከለዉ ዲማንድ ዝገብረሉ ግዜ 100 ካብ 100 ናብኦም ኢኻ ክትገብሮ ዘለካ። ኣገልግሎት ምዃኑ እታ ኣደ ክርድኣ ብጣዕሚ እየ ዝደሊ ኣነ። መጽሓፍ ቅዱስ ከምኡ ስለ ዝብል። ኣነ እንታይ ይስምዓካ፣ ከምዚ ኳየር ነይራ ንበል፣ ወይ ኣብቲ ኣገልግሎት ነይራ፣ ቆልዓ ምስ ወለደት ካብኡ ትተርፍ፣ እቲ ጊልት ባዕሉ ባዕሉ እዩ። ኣነሲ ምንም ነገር ዘይገብር ዘለኹ፣ ከምዚ መንፈሳዊ ዘይኮነ፣ ዋ፣ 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 ንስኺ ትገብርዮ ዘለኺ ስራሕ ልዕሊ ካልእ ነገር እዩ፣ ብጣዕሚ ድላይ እዩ። ሕጂ ንሱ ተረዲእዋ፣ ሽዑ ግድን የድልያ እዩ። ኣብኡ ጥራይ ነቶም ካልኦት ኣይትረስዓዮም እምበር፣ 100 ካብ 100 ልባ ምሃባ ግዜ ምስኡ ምሕላፋ ጽቡቕ እዩ፣ ከከምቲ ኣድላይነቱ። ግን ነጻነት ተሃቦ ነቲ ቆልዓ። ንዓበየ ክኸይድ ከሎ ናትና ጸገም እንታይ እዩ? ባዕልና ኢና ንሕግዞ። ኩሉ ባዕልኻ፣ ወላ ንዓበየ ክኸዱ ከሎ፣ ኣነ ዘይርስዖ ሓንቲ ትምህርቲ ነይራትኒ ሕጂ። ብብችክሌታ እናኸደት ሓንቲ ደሲ ጎቦ እኮ እዩ ክትድይብ ደልያቶ። ወዳ ወዲ 4 ዓመት ድዩ 5 ዓመት እዩ። ይወድቕ። "You can make it." ትኸይድ እኮ ዘላ። "You can make it, just follow me" ገለ ትብሎ። ባዕሉ ርኢኻ ቻሌንጅ ንሕና ባዕልና ኢና ንገብረሎም። ሕጂ ኣብ በዓል ስዊዘርላንድ ወላዲ ኣየብጽሖምኒ ቤት ትምህርቲ። ገሪሙና ኣነ። ባዕሎም ብብችክሌታ ክኸዱ፣ ባዕሎም ኢንዲፐንደንት ኮይኖም ክመላለሱ ትሕግዞም። ስለዚ ኣብ ገለ ዕድመ ክበጽሕ ከሎ she has to let him go። ናይ ባዕሉ ግዜ ኣብቲ መጀመርያ ህፃውንቲ ከለዉ ግን 100 ካብ 100 ግዜ የድልያ እዩ። ኣገልግሎታ ከዓ ንሱ እዩ። ምክንያቱ እቲ ቆልዓ ካልእ ነገር የብሉን፣ ብዙሕ ነገር ሓደጋ ከየጋጥሞ። ግን ከምዚ ኣብኡ ከዓ ከይንስሕት። ስለ ዝበለ ጥራይ ትማሊ ቆልዓ ኣይመውትን ኢልና ምሽ? ስለ ዝበለ ጥራይ ናብኡ ከይዳ ንሱ እሞ ክፃወተልኪ እዩ። እምህረኪ እኮ እዩ። ትሬኒንግ ይህብ እዩ። በቃ ሕቆፍኒ፣ ድሓር ምስ ሓቆፍክዮ ድማ ተሓቂፉ ፀንሕ ድማ ኖ፣ ኖ ይበኪ። እንታይ ደኣ ረሩኒ ደኣ። ድሓር ትሬን እዩ ዝገብረክ። ክትረርዮ ኸዓ ከም ብሓድሽ ቁሩብ ጸኒሕካ ኸዓ ክበኪ እዩ። ኖ፣ ኖ፣ ተንቀሳቐሲ ደኣ። መን እዩ ድመርሕ ዘሎ? እቲ ከምኡ ደይኮነስ እዋን ኣሎ። ወላ ብኸ ጠቢኻ ኢኻ፣ በሊዕኻ ኢኻ፣ ዳይፐር ተቐይሩልካ እዩ። That's your time። ወላ ኣብኡ ኾይንካ ብኸ ተጻወት፣ ገለ ትገብረሉ፣ ኣብኡ ባዕሉ ድኾነሉ ግዜ ክግበር ብጣዕሚ ጽቡቕ እዩ። ካብኡ እናውፃ ክትኸዲ። ካልእ ሕቶ ምናልባት? ታሕቲ። እሰይ፣ እንኳዕ ኣብቲ መጨረሻ እናኸድና፣ እናኸድና፣ እናኸድና ፓስተር እየ። ዋው፣ እዚ እዚኤን ብጣዕሚ ብሉጻት ሓሳባት እንድየን። ኣብ ገዛና እውን ሰሚና ንገብር ነርና። ዛፊያ ትሕዞ እቲ ስርዓት፣ ንሳ ተምጽኣና ዓይነት፣ ንሳ ሊድ ትገብሮ። ቃል ኣምላኽ ክሓሲበ ተዳልየ ክመጽእ ኣለኒ። ክትዳሎ ከለኻ ግን ዲዕ ድበለ ትዳሎ። ድሕሪኡ ባዕሎም እናዓበዩ ክኸዱ ከለዉ ግን እቶም መራሕቲ ናይቲ ባይብል ስታዲ ሕጂ ደቅና እዮም ባዕሎም። ሮቴት ይገብር። ባዕሎም ክመርሑ ከለዉ ናይ ባዕሎም ይመስሎም። ናይ ሓቂ ኸዓ ናይ ባዕሎም እዩ። ሕጂ ደሐጉሰኒ ልዕሊ ምንም ነገር ኣብ ምድሪ ደሐጉሰካ እንታይ ኣሎ እንድሕር ኢልከምኒ፣ ናይ ሓቂ ደቅና ነቲ ኣገልግሎት ሒዞሞ pass the Bible on ባዕሎም ኣብቲ ምሻሎ ኣብቲ ኣገልግሎት ክዋስኡ ከለዉ ከምኡ ዘዕግብኒ ነገር የለን። ምክንያቱ ንሶም እዮም፣ they own it። ባዕሎም ናይ ባዕሎም እዩ፣ ሓሳባት እውን ኣለዎም። ስለዚ ኣብ ከምኡ ከነብጽሖም፣ ኣብ ኣገልግሎት ከነእትዎም፣ ኣብ ገዛና ጀሚሩ ኣገልገልቲ ክንገብሮም ድሓር ይጠቅመካ እዩ። ንምሳሌ ዘይከውን ነገር እውን ሓስቡ ከለዉ ከም መንእሰይ፣ "ዋ፣ ንስኻ እኮ፣ ኣገልጋሊ ኢኻ፣ ንስኺ እኮ ኣገልጋሊት ኢኺ" ኢልካ ክትነግሮም ከለኻ ቨርስስ ከም፣ ምክንያቱ እናተረድኦም ነቲ ዕዮ ይኸዱ። እሱ እግዚኣብሔር ይመስገን ይጠቅም። ንሕና ባዕልና፣ ንሕና እቲ ሞቲቬት ክንከመይ ጌርና ኢና ኢንትረስት ክህልወና ብዛዕባ ደቅና? ሓቂ። ንሪኦ ነገር ርሑቕ እንድሕር ዘየለ፣ ሕጂ ኣብ ሓቂ እዚኣ ትሪኦ ዓቢ ነገር እንተ ደኣ ኣሎካ ኣይትድቅስን ኢኻ። ሕጂ በቲ ዘሎካ እንድሕር ዓጊብካ ግን በቃ ኢንትረስት ይጎድል። ድሓር ንደቅና ኢንትረስት ውሕድኩም ገለ ንብሎም። ንምሳሌ ክጎይ ኢለ እንድሕር ሓሲበ፣ ክጎይ ኢለ ሓሲበ ሲ እንድሕር ፕላን ደይ ገይረ ካብዚኣ ናብዚኣ ጎየስ በቃ ዓጊበ ኣለኹ። ምክንያቱ ጎየ እኮ እየ። ዲኻ እቲ ኣበይ ኢኻ ክትበጽሕ? ኣንቲ ወይ ድብልና እታ መጀመር ንዓይ ፐርሰናሊ ክሪኣ ደሊ እንታይ ኣሎ ክትበጽሖ ትደሊ? ሕጂ እዝን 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 ኣብ ህይወተይ ሲ ገይረዮ ክሓልፍ እደሊ ድብሎ ነገር ኣለኒ። ደቀይ ድማ ኣብዝን ኣብዝን ብናተይ ደይኮነስ ንዕኦም እውን ብናቲ ናቶም መንገዲ ድሪኦም ዘለኹ ነዚኦም ተፈጢሮም they are designed for this purpose ዝብሎ ነገር ንሱ እዩ እቲ ሕጂ ከመይ ጌርና ንበጽሖ ሽዑ ንብል እምበር እንድሕር በቲ ዘሎ ኤቭሪደይ ስቕ ኢልካ ዓጊብካ በቃ ኣብዚኣ ጎይኻ ምዕጋብ እዩ ድኸውን። ስለዚ ርሑቕ እንተንርኢ ካልእ ነገር ሕልፊ ደቅናሲ እንታይ ክኾኑ ክእሉ ብኢድካ ዘሎ ኣይትፈልጦን ኢኻ። እንታይ ፖቴንሻል ኣለዎም? መን ክኸውን ይኽእል? ናይ ሎሚ ዘበን እቲ ኣብርሃም ንሱን ቤቱን ደቁን ዝብል ዘሎ ናይ ሎም ናይ ዘበንና ጳውሎስ ክህልወካ ክእል። ናይ ዘበንና እዛ ቆልዓ ሓቂፍዋ ደሎ ሲ ናይ ዘበንና ናይ ሓቂ ሊድያ ክትከውን ትኽእል፣ ዴቦራ ክትከውን ትኽእል፣ ሙሴ ክመጸና ይኽእል። ግን ንዕኡ ርኢኻ ኣብዚ እየ ክበጽሕ ትብሎ ተዘይብልና ኣብኡ ኢና ንሽገር ዘለና። ሓንቲ ሞር ሕቶ። የስ። ድገርም እዚ ባዕሉ እታ መፍትሒ ደይ ምስማዕ። ትብሎ ዘለኻ? ያ። ዝገርመካ ናይ ሓቂ እቲ ህዝቢ ካብ ፍቕሪ እንድዩ እታ ድፈልጣ ንዓ ኣይ ድነግረካ። ኣነ ተዋስኦታት እውን ክሰርሕ ከለኹ ሓስቦ ነው። ሓደ ሰብ እንድሕር ሒሙኒ ኢሉ፣ ሓደ ሰብ ሒምዎ ኣሎ። ሒሙኒ እንድሕር ደው ኢሉልካ ሰብ፣ እ? እዚኣን እዚኣን ውሰድ። እዚኣ በቃ ባዕሉ እኮ እዩ ዶክተር። ምስ ሽኮርካ ይኸይድ ድዩ፣ ምስ ደምካ ይኸይድ ድዩ፣ ኣይግድሶን እዩ። ኣነ እዚኣ የተድሕነኒ፣ መዓር ጌርካ፣ ጸባ ጌርካ፣ ከምዚኣ ጌርካ፣ በቃ ሕር ኣይትብሎ። ሓደ ኸዓ ይድውል፣ ኖ፣ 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 መዓር ኣይድልየካ፣ ገለ የድለ፣ ቪክስ ተለኺኻ። ምሻል ነታ ናቱ፣ ንሳ ጥራይ ፑሽ ትገብር ሰብ። እዚ ኣባና ጥራይ ደይኮነስ፣ ሓወይ መዓረይ፣ ኣብ ደቅና ደሎ ጽባሕ ክንሪኦ ኢና። ንደቅና እዚ ኢኻ ትኸውን። ሓንቲ ጓል ኢንተርቪው ገይረያ ኣለኹ። ወለዳሲ ዶክተር ኢኺ ትኾኒ፣ ሜዲካል ዶክተር ኢኺ ትኾኒ ኢሎማስ ክሳዕ ዲፕሬሽን በጺሓ። ኢማጂን እሞ ሓሳቦም እኮ ጽቡቕ እዩ፣ ግን እቲ ፑሽ ጌርካስ፣ ዋ፣ እቲ ሰብ እንታይ እዩ ዝኽእል፣ እንታይ እዩ ህያቡ ድብል ነገር ብዙሕ ነገር ኣሎ። ስለዚ ንሕና ኣብ ዘለና ከምታ ትብልካና ክንወስዳ ኢና። ፑሽ ኣይንግበር ሓደ። ካልኣይ እንድሕር ተጌርካ ኸዓ በሉባ፣ በሉባ ኣይትስማዓዮም። ናይ ሓቂ ድብለካ፣ ብዙሕ ፑሽ ትገብር ደኣ መሊኡ እንታይ ከምኡ ክትገብሮ ኢኻ? ደሓር፣ ምስ ኢልካ ሸለል ኢልካ ሕራይ ዝሓወይ ኢልካዮ፣ ድብለካ ቪክስ ዝበለካ ዋላ መዓር ዝበለካ ሕራይ ሕራይ ኢልካ ተዓጽዋ እሞ ኣይትገብራ። ዘይምስማዕ እያ መስለኒ። ጎይታ ብርኽ ከበልኩም ናይ መወዳእታ እምበር ኣተልቀ ኮይና። ግድነስ እዚ ሓሳብ እዚ እሞ በይኑ ሙሉእ መዓልቲ ደውዕል ኣርእስቲ እዩ። ኣብነት ክዛረበካ እየ ክነግረካ። እዛ ዝሓተትካዮ ቀላል ሕቶ ኣይኮነትን። እዚኦም ንእሽተይ ቸርች እያ ዘለና ኣብዚ። ኣብ ዓበይቲ ቸርችታት ሕጂ እቲ ዓቢ ፕሮብሌም ንምሳሌ ናቱ ወዲ ኣለዎ፣ እታ ኣደ ባዕሉ ጨጉሪ ትቁን ፍቑድ እዩ። እዚ ኸዓ ጨጉርኻ ኣይተንውሕን ኢኻ፣ ኣይትቁነንን ኢኻ ይበሃል። ወዳ፣ ክስቆር ተደልዩ ይስቆር። ወዳ ኸዓ ኖ! እንታይ ምንታይ ስቁረየን እዩ ትብል። ወዳ፣ ታቱ ይግበረሉ። ወዱ ኸዓ ኖ! ታቱ ኣይፍቀድን እዩ፣ ጥቕስታት ከዓ ይንገሮም። ሕጂ ረእዮሞ ኣብ ሓደ ጭዋ፣ ኣብ ሓደ ቸርች ኢና ዘለና የብሎም ነንሕድሕዶም። ዋይ ዝብል ነገር ኣይምለሰሎምን። ኣብኡ እውን ባዕሉ እቲ ጋፕ እናገፍሐ ኸይድ። ደሓር ከመይ ጌርና ተዋሂድና ደቅና ነዕቢ ዝብል ሓሳብ ናይ ሓቂ ሕብረት እንተንገብር፣ እዛ ዝብላ ዘለኹ ብሓንሳብ ኮፍ ኢልካ ማለት ሓቢርካ ማለት ኣይኮነን። ካልኣይ ድማ ህዝብና ብዛዕባ ውላድካ ክትዛረብ ኣይደልን ኢኻ። ብዙሕ ሰብ ብዛዕባ ወዱ ውላድ ጓሉ ክዛረብ ኣይደልን እዩ፣ ኣይፈቱን እዩ። ኩሉ ሕቡእ እዩ። ብሓቂ ግን ተዘራሪብና ናይ ወለዲ ኣኼባ እንተዝግበር እዩ ዝሕሸና። እዚኣ ዓባይ መፍትሒ እያ። ሕጂ ኣብኡ ትሬኒንግ ጥራይ ዝዛረብ ሰብ ጥራይ ዘይኮነስ ዲስካስ ትገብረሉ። ብዛዕባ እዚ እንታይ ትኹን? ንምሳሌ ኣብ ክንደይ ዕድመ ሲምፕል ይመስል ቴሌፎን ክንህቦም ይሓይሽ? ከመይ ጌርና ከም ሕብረት ንቆጻጸሮ? ኣብ ገለ ቤተ ክርስቲያን ናይ ጸዓዱ ቤተ ክርስቲያን ዝፈልጦ ኣነ ዝሰማዕኽዎ ብምሉኦም እቶም ደቂ ተባዕትዮ ናይ ባዕሎም ግሩፕ ኣለዎ፣ ኣካውንታቢሊቲ ዝበሃል ግሩፕ፣ ደቂ ኣንስትዮ ናይ ባዕለን ኣለዎን። ነቶም ደቆም ድማ ከመይ ገይሮም ከም ዝቆጻጸርዎ እዚ ኣብ ገለ ሕማቕ ዌብሳይት ከይኣትዉ ዝቆጻጸሩ መገዲ ባዕላ እታ ቸርች ኣለዋ። ሓንሳብ ከፊሎም it's controlled። ሕጂ ንዑ ብሪጅ ከይገብርዎ ከይሰብርዎ ቸክ ዝገብረሎም ድማ ካልእ ናይ ባዕሉ ፕሮፌሽናል ሰብ ቆጺሮም ሪኻ። ሕጂ ንሕና ኣብኡታት ክንበጽሕ ንኽእል ኢና፣ ብጣዕሚ ንኽእል ኢና። ብሓንሳብ ግን ተጠርኒፍና ክንሰርሕ እንታይ እያ ንዓ ዓባይ መፍትሒት? ሓቢርኩም ናይ ወለዲ ግዜ ግበሩ። ደቅና ከመይ ነዕቢ? ድሓር ነንሕድና እንተንዘራረብ ክንደይ ኮመብ፣ ክንደይ፣ ክንደይ፣ ክንደይ ዓንተቦይ ስቕ ኢልና ምሽ ንዛረብ ነርና። ኩሉ ሰብ ኮ ፍልጠት ኣለዎ። ኣውፅእ፣ ኣውፅእ፣ ኣውፅእ ተነብሎ፣ እዚ ጠቒሙኒ፣ እዚ ጠቕመኒ ኣሎ፣ ከምዚ ንግበር። ኣብ ገሊኡ ሕጂ ናይ ውላድካ ኣይትሰምዕን ኢኻ። ብዛዕባ ውላድካ ግን ካልእ ዝፈልጦ ኣለዎ ካልእ ሰብ ኣብ ቸርች። እዝንና ከፊትና እስኪ ንገረኒ ሓወይ ክንበሃል ነንሕድና፣ ሓንቲ ሓውኻ ወድኻ ከምዚ ርእየዮ፣ ወድኻ ከምዚ ከምዚ ዝገብር ኣሎ መስለኒ፣ ጓልካ ከምዚ ተንበሃል ክንደይ ምተጠቀምና። ከም ህዝቢ፣ ከም ኣሕዋት፣ ብጎይታ ሲ ኣሕዋት ኢና። ስለዚ ኣብዚኣ ዝመጽእ ቆልዓ ኩሉ የገድሰና እዩ። ኣብዛ ቸርች ዝመጽእ ቆልዓ ኩሉ የገድሰና እዩ። ናይዚኦም ጥራይ ዘይኮነስ ካብ ካልእ ዘለዉ ከነምጽእ እኳ እናተጸዋዕና። ስለዚ ስሊኦም ብሓንሳብ ትምህርቲ እንተንወስድ፣ እንተንላዛዘብ ብጣዕሚ ይጠቅም እዩ በልኩ። By the way ብጣዕሚ ፈትየኩም። እተን ሸውዓተ ነጥብታት ተዘይወዳእናየን ጸገም የብሉን። ምክንያቱ ስቕ ኢልና ትንክፍ ትንክፍ ካብ ደብሎ፣ I think እቲ ዝዛረቦ ዘለኹ ሲ ሓሲበ የድልየና እዩ ዝበልክዎ እየ ዝዛረብ ዘለኹ። ቀንዲ ጽባሕ እታ ናይ መወዳእታ ጥቕልል ኣቢለ ካብተን ጋለ ሎሚ ንምንታይ ደጊመዮ? ምእንቲ እቶም ዘይተረፉ ንዓና መዘከርታ ኮነና። ስለዚ ሎሚ ኔክስት ጽባሕ እታ ቁጽሪ 2 ተንኪፍና 3ን 4ን ገለ ኢና። ኣርኩም እንተ ደኣ ኮይኑ ሓፍ ኢልና ክንጽሊ ኢና። እስኪ ሎሚ ኢድኩም ኣርእዩ። ሎሚ ገለ ካብ መሓይሽ ደልየሲ እግዚኣብሔር በዚኣ ሎሚ ክውስን ገይሩኒ ኣሎ ሎም መዓልቲ ትብሉ ኢድኩም ኣርእዩ። ሎሚ እዚኣ ካብ ሎሚ እዚኣ ክቆርጽ ወሲነ ኣለኹ ትብሉ ሰባት፣ እዚኣ ክቕይር ወሲነ ኣለኹ ትብሉ፣ ንማንም ኣይኮን ንጎይታ ኢኹም ትቐርቡ። እምበኣር ብዛዕባ ኢና ክንጽሊ። ንስኹም ከም ዝበሉ በቃ ክትጽልዩ ከለኹም ጎይታ በዚኣ ኣነ ተዛሪብካኒ ኣለኻ፣ ዝተዛረብካኒ ድማ ሓይሊ ክተዕጥቐኒ ምእንቲ እዩ። ሎም መዓልቲ ቃል ኣኣቱ ኣለኹ። ካብዚኣ ሎም መዓልቲ ጀሚረ እዚኣ ክቕይራ፣ ካብ ሎም መዓልቲ ጀሚረ ካብዚኣ መንገዲ እዚኣ ክወፅእ፣ ካብዚኣ ነገር እዚኣ ጠጠው ከብል፣ ነዚ ድማ ክገብር፣ ብመገድኻ ክኸይድ ዝብል ሓሳብ ኢና ክንጽሊ። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ከምዚ ዓይነት ሰናይ ግዜ ስለ ዝሃብካና ተመስገን። እግዚኣብሔር ጎይታዬ፣ ነዛ ኢዶም ኣልዒሎምላ ዘለዉ ኣርእስቲ ብኣኣ ንጽሊ ኣሎና። ንስኻ ሓይሊ ከተዕጥቖም እልምነካ ኣለኹ። ንስኻ ሓይሊ ክትቦም እልምነካ ኣለኹ። ብኣኻ ሓይሊ እምበር ብናትካ ሓይሊ እምበር ብናይ ባዕሎም ኣይክእልዎን እዮም እሞ ጎይታዬ፣ እታ መንገዲ እቲኣ ንስኻ ክትድግፎም፣ ንስኻ ሓይሊ ክትኮኖም፣ በቲ ሓይሊ ዝህበኒ ብክርስቶስ ንኹሉ እኽእሎ እየ ከም ዝበለ፣ ንእግዚኣብሔር ከ ዝጨንቆ ኣሎ ድዩ ከም ዝተባህለ፣ ዝጨንቀካ የለን እሞ ክትድግፎም እልምነካ ኣለኹ። ሓዳሮም ብሩኽ ይኹን። እግዚኣብሔር ኣምላኸይ ሓዳሮም ብሩኽ ይኹን። ደቆም እግዚኣብሔር ኣምላኽ ብሩኻት ይኹኑ። ብደቆም ክሕጎሱ እግዚኣብሔር ኣምላኽ እጽሊ ኣለኹ። ጎይታ የሱሰ፣ ንሕናን ቤትናን ንዓኻ ኣገልጊልና ካብዛ ምድሪ ክንሓልፍ ጸጋኻ ኣዕጥቐና። ብኢየሱስ ክርስቶስ ስም ኣሜን። እሺ፣ እግዚኣብሔር ይመስገን፣ ወዲእና ኢና ዘለና። ተንሲዲ ምስ ሓውና ሄኖክ ኣለዋ። ገንዘብ ዘየምጻኹም ዜል ክትገብሩሉ ትኽእሉ ኢኹም ንሄኖካ ማለት እዩ። ጽባሕ ክንቅጽል ኢና። ፕሊስ ጸባት ጸጉዕና ንምጻእ ናይ መወዳእታ እያ ክትከውን ማለት እያ። እንድሕር ፈቲናዮ ኮይንና ዳንኤል መሊሽና ካልኣይ ግዜ እንታይ ክንገብሮ ኢና? ከነምጾ ኢና። ኣምላኽ ዝተመስገነ ይኹን። ጎይታ ባረኩም።